But I want to focus your attention now on Eritrea, which the dictator there, Afwerki, has carried on attacks in Tigray in northern Ethiopia and has created a government that is properly referred to as the North Korean of Africa. I met recently with Mr. Badrui, one of the leaders of the opposition, and I wonder whether the State Department will work with those around the world who are working for democracy in Eritrea and a government that can be a positive influence on the world. Thank you, Congressman. With regard to Eritrea, as you note, it has a long record of repression, monolithic government, largely since independence, and has been largely impervious to our and other allies and partners' efforts to open up society and change the character of that I would regime. hope that we would be meeting with the opposition and funding the opposition, because the people of Eritrea will not have freedom and its neighbors will not have peace until we see a democratic government there. What are we doing to prevent Eritrea from collecting this diaspora tax, particularly on those who aren't even citizens of Eritrea but may have come from there? I'd like to get back to you with a more specific answer on that particular aspect of our policy. I can assure you that we continue to actively engage the government to the best of our ability. It is limited in addressing a number of our concerns, including political repression and the lack of space for political opposition. ሰላም ዝኸበርኩም ተኸታተልቲ መደብና፣ ከመይ ትቕንዩ? ናብዚ መደብ እዚ እንኳዕ ደሓን ጸናሕኩም ክብለኩም እፈቱ። ንሎሚ ኸኣ ከምቲ ልሙድ ኣያናን ገዲም ተጋዳላይን ጋዜጠኛን ኡስታዝ ዓብደልቃድር ሓምዳን ሒዘልኩም መጺአ ኣለኹ። ሎሚ እውን ከምኡ ወትሩ ፍሉይ መደባት ሒዝና ኣለና። መጀመርያ እንኳዕ ደሓን መጻኻ ኡስታዝ ዓብደልቃድር። መርሓባ ኡስታዝ ዮሴፍ፣ ደሓን ዶ? ከመይ? ማሻ ኣላህ፣ ጽቡቕ ኸይር። ጽቡቕ። እምበኣርከስ፣ ክቡራት ተኸታተልቲ መደብና፣ ንሎሚ ሒዝናዮም መጺና ዘለና እምበኣርከስ፣ ብዛዕባ ናብ ኤርትራ ዘቕንዐ ናይ ኣሜሪካ ፖለቲካ ኣብ ዝብል እዩ። ኣባል ኮንግረስ ዝኾነን ኣባል ዴሞክራት ፓርቲ ናይ ኣሜሪካ ሚስተር ብሬት ሸርማን፣ ብዕለት 12 ወርሒ 9 2024 ዘውፅኦ ጽሑፍ ነይሩ። ቅድሚ ሕጂ እውን ከምኡ ኣብኡ ከዓኒ እንታይ ዝግለጽ፣ ንኣብነት ከም መእተዊ ኣብዚ ናህና መደብ ሎም መዓልቲ ኣብቲ ፈለማ ኣቲናልኩም ዘለና ቪድዮ እዩ። ምስ ሓደ ኤርትራዊ ገብረ ባህዱራይ ዝተባህለ ሓላፊ ናይ ኤርትራውያን ማሕበራት እዩ። ኣብ ከም ናይ ደገ ፕሬዚደንት መንግስቲ ኤርትራ ኮይኑ ዝተሾመ እዩ። ኣብኡ ኣብቲ ሚስተር ሸርማን ዝገልጾ ንተቃወምቲ ናይ ኤርትራስ ክንድግፎም ኣለና እዩ ዝብል፣ ኡስታዝ ዓብደልቃድር። ስለዚ እዚ ሸርማን እንታይ እዩ ዓቕሙ? ወይ ከዓኒ እንታይ እዩ ኣብ ጉዳይ ቀርኒ ኣፍሪቃ ዘገድሶ ዘሎ? የቐንየለይ ዮሴፍ። ቀዳምነት እዚ ብሬት ሸርማን ዝበልካዮ ኣባል ኮንግረስ እዩ። ንሱ ከዓ ኣባል ሰልፊ ናይ ዴሞክራቲክ፣ ሓደ ካብቲኦም ገዳይም ማለት፣ ምስ ኦባማ ዝሰርሐ፣ ድሕራይ ከዓ እቲ ኩሎም ድሕሪ ቅድሚ ኦባማ ዝነበሩ፣ ንሱ ከዓ ናቱ ብዕቱብ ዝከታተሎ ነገራት ኣሎ ኣብ ሆርን ኦፍ ኣፍሪካ። ሓደ ካብቲኦም ናይ ጉዳይ ናይ ኢትዮጵያ ተገዲሱ ብዕቱብ ዝከታተሉ ሰብ እዩ። እዚ ሕጂ ብሬት ሼርማን በቲ ዘቕረቦ ከምቲ ዝበልካ ኣብቲ መእተዊ ሕጂ ዝረአ ዘሎ ዘረብኡ፣ ንሕና ፌስቡክ ኣለዎ ከዓ ኣብኡ ኣቲኻ ማለት ብሬት ሼርማን ኮንግሬስማን ኢልካ ክትረኽቦ ትኽእል ኢኻ። ብዙሓት ኣለዉ ኤርትራውያን ሕጂ ትንታኔታት ገለ እዚ ገብረ ባህዱራይ ዝበልኩ ቃለ መሕተት ዝተፈላለየ ማዕከናት ዜና ኤርትራውያን ሓደ ካብኦም ኤሪሳት ገይሩ ነይሩ። ንሱ ዘቕረቦ ብዘይግድስ ከመይ ገይሩ ረኪብዎ ነዚ ኮንግረስማን? ሕጂ ኤርትራውያን ከቕርቦ ከለዉ ከምዚ ሕጂ ንፉዕ ሰብ እዩ፣ ቢዝነስማን ከዓ ንሱ ደላል ገዛውቲ ገዚኡ ዝሸየጥ ሰብ እዩ። ብዛዕባ ቢዮግራፊ ናቱ ይዛረቡ። ግና ንሱ ኣብ 80ታት መስለኒ ካብ ኣሜሪካ ዝኣተወ ሰብ ዜግነት ናይ ኣሜሪካ ዘለዎ። ሕጂ እዚ ሓድሽ ነገር ኣይኮነን። ኤርትራዊ ከም ኤርትራዊ ወይ ከምቲ ዝበልካዮ ሓላፊ ናይ ኤሪትሪያን ኣሶሲዬሽን ዝብል ማሕበር ኣይኮነን ዝረኸቦ። እዚ ማለት ኣብኡ ንክትበፅሕ ንሓደ ኣካል ወይ ኣባል ናይ ኮንግረስ ክትረክብ ዓብዪ ፕሮሰስ ኣለዎ። ብፀጥታ ዝሓልፍ ጉዳይ እዩ። መን እዩ እዚ ሰብ እዚ? እንታይ እቲ ኣክቲቪቲ ናቱ? ርክባት ዘለዎ ከዓ ኣብ ኣሜሪካ ዘይኮነስ ኣብ ወፃኢ ናይ ኣሜሪካ ምስቲ ፖሊሲ ናይ ኣሜሪካ ዝከታተልዎ ዘለዉ እቲ ናቶም መደባቶም ብሓፈሻ ኣብ ኣፍሪቃ፣ ዳሕራይ ከዓ ኣብ ኢትዮጵያ ዝኸይድ ዘሎ፣ ኣብ ኤሪትርያ ዝኸይድ ዘሎ ዝሰማምዐ እንተኮይኑ ክረኽቦ ይኽእል እዩ። ግና እቲ ቀንዲ ረቋሒ ንሱ ዘይኮነስ ብዙሓት ኤርትራውያን ኮንግረስማን ንክረኽቡ ክልኩል ኣይኮነን። ዜግነት ናይ ኣሜሪካ ሒዝካ ኣብኡ ክትሓትት ትኽእል ኢኻ። ሕጂ ኣነ ቅድሚ እቲ ብዛዕባ ባህዱራይ ከይተዛረብኩ ብዛዕባ እዚ እንታይ ንዑ ዘደረኾ ወይ ከዓ እንታይ ኣገዳስነት ኣለዎ ኣብዚ ጉዳይ እዚ ኢልካ ክትሪኦ ከለኻ፣ ቀዳማይ ነገር ንሱ ሓደ ካብቲኦም ብቐንዲ ምስ ማይክል ሃመር ብጉዳይ ናይ ትግራይ ኣብቲ ናይ ፕሪቶርያ ዝዋሳእ ዝነበረ ዓብዪ ኣበርክቶ ዘለዎ ኣብቲ ጉዳይ ኣማኻሪ ሓደ ነይሩ። ኣብዚኣ ዝበልካ ዕለት ከዓ ዕለት 12 መስከረም 2024 ሂሪን ኣሎ። እሶም ሕጂ ከም ኣባል ናይ ኮንግረስማን ነቲኦም ኣብ ወፃኢ ኣብ ስቴት ዲፓርትመንት ዘለዉ በዓል ማይክል ሃመር ከዓ ከም ወኪል ናይ መንግስቲ ኣሜሪካ ኮይኑ ኣብቲ ከባቢና ዝንቀሳቐስ ሕቶታት ኣቕሪቡ ዝበላ ሕጂ ከምቲ ኣብቲ መእተዊ ዘሎ ንሕና ጉዳይ ናይ ኤርትራውያን ኢግኖር ክንገብሮ ኣይንኽእል ኢና፣ ክሕገዙ ኣለዎም ማለት ፍሪ ኤሪትሪያ ማለት ናፃ ኤሪትሪያ ንክትኸውን፣ ብትርጉም ናይዚ ዘረባ ከዓ ምስ ኣሜሪካ ፖሊሲ ናይ ኣሜሪካ ዝሰማማዕ መንግስቲ ክህነፅ ኣለዎ ዝብል ኣቕሪቡ ነይሩ። ግና ቅድሚኡ ከዓ ኣብ 2023 ተኸታቲልካ ዝኸውን ሰብኣይ እዚ ኣብ ኩሉ ብዛዕባ ንኢትዮጵያ፣ ኤሪትሪያ ዘመልክት፣ ሶማል፣ ጅቡቲ፣ ኩሉ ማለት ንሱ እዩ ዓብዪ ኣበርክቶ ዘለዎ ካብቲኦም ኮንግረስመን እዚ ናቱ ፊልድ ስለ ዝኾነ ኣብ 2020 ኣብ መስከረም 23 ዘቕረቦ እገዳ ክሕደስ ኣለዎ ማለት ኣሜሪካ ኤርትራ ክትወፅእ የብላን ካብዚ እገዳ ዝብል ኣቕሪቡ ነይሩ ሓሳብ። ተቐቢሎሞ ከዓ ማለት ተወሳኺ ከዓ ኣብ 2023 እዚ እገዳ ሲ ኣይሰርሕን ኣሎ፣ ንውሱናት ሰባት ካብቲኦም ሓለፍቲ ኣብ ኤርትራ ኣጊድካ ሲ እዚ ብዙሕ ውፅኢት የብሉን። ስለዚ እቲ ፕሬሲደንት ሃገር ኤርትራ ኢሳያስ ኣፈወርቂ ክእገድ ኣለዎ ዝበለ ኣብኣ ሕጂ እንታይ ርእየካ ይሰርሕ ድዩ ኣይሰርሕን ድዩ ኣይነግሩኻን እዮም። ኣነ ሕጂ ኣብዚኣ ናይ ኒውዮርክ ዝካየድ ዘሎ ናይ ዓለም ለኻዊ ኣኸባ ትፅቢት ዝነበረ ከምቲ ኣብ ቻይና ከይዱ ፕሬሲደንት ይበሃል ነይሩ፣ ኣብ ራሽያ ከይዱ፣ ኣብ ኩሉ ከይዱ ኣብኡ ክሳተፍ ዓብዪ ተስፋ ነይሩ። ግና ዘይኣገዳ ሕጂ ኣይትእትዎን እዮም ማለት ተኣጊዱ ኣሎ ክብለክ ንሱ እቲ ጠለብ ናቱ ተቐቢሎሞ እዮም ኣብቲ ሂሪን ዝሰማዕናዮ። ግና ሕጂ ኣብኡ ትንታነ ከይኣተና ሕጂ እዚ ዝበሃል ዘሎ ንሱ እቲ ከበይ የምፅዎ እዚ ዘረባ እዚ ናይ ኣነ ወኪል እዚ ናይ ባህዱራይ ዝብሎ ዘሎ ወኪል ናይ መንግስቲ ኤርትራ ኣብ ስደት ዝበሃል ኣብ ኤግዛይል ኢሉ መፅኡ። ሕጂ እቲ ንዕኡ ምስ ሸርማን ዘራኸቦ እቲ መንግስቲ ኤርትራ ኣብ ግዳም ዘይኮነስ ቅድሚኡ ብዙሓት ኣለዉ ከዓ መንግስቲ ኤርትራ ኣብ ግዳም ክምስርቱ ሓሳብ ዝነበሮም ሮይተ ለባሪ ኣሎ፣ ካልኦ ከዓ እዚ ሓውና ዓሊ ዓብዱ ዩኑስ ዓሊ ዝበሃል ኣሎ፣ ካልኦት ብዙሓት ምንቅስቃሳት ይካየድ ኣብ ጀርመን ኣለዉ ሓደ ክልተ ከዓ ነዚ መንግስቲ ክንምስርት ዝብሉ ሰለስተ ኣርባዕተ ወገናት በይኑ ኣይኮነን ከምኡ ዝገበረ። ሕጂ ንዕኡ ማለት ከምዚ ሓድሽ ነገር ገይሩ ገለ ኢሎም ዘቕርብዎ ዘሎ ኣይኮነን። ንዕኡ ግና ዓብዪ ደገፍ ወይ ከዓ ማለት ክዛረብ ዘብቅዖ፣ ኣብዚ ደረጃ ክበፅሕ ዘብቅዖ ከዓ ናቱ እቲ ቤት ፅሕፈት ኣብ ኢትዮጵያ ኣብ ኣዲስ ኣበባ ዝኸፈቶ እዩ። እሱ ኢሉ ንሕና ኣንድነት ነርና ቀደም ብማዕዶ ናይቲኦም ናይ ሰልፊ ናይ ኣብይ ኣሕመድ እንታይ ከትብሎ እዚ ናይ ብልፅግና ኢሎምና ሲ እዚ ኣይሰርሕን እዩ ናይ ኣንድነት ገለ ዝበሃል ዘሎ እዚ ቀደም እዩ። ንሕና ሲ ኤርትራ ከም ናፃ ሃገር እዚ ክንሰግሮ ኣይንኽእል ኢና። መንግስቲ ኣብ ዲያስፖራ ጌርኩም ኣብ ስደት ጌርኩም ኩሉ ዝጥርንፍ ግና በዚ ሕጂ ብጉጅለታት ዘይኸውን ንሕና ተመክሮ ስለ ዘሎና ምስ ኤርትራውያን ቀደም ውሱናት ሰባት ሒዝካ ወይ ከዓ ከባቢታት ወይ ከዓ ቀቢላታት ሒዝካ ዘይኮነስ ብኩሉ ብሓባር ጠርኒፍኩም ንሕና ክንድግፎ ኢና ኢሎሞ። ቤት ፅሕፈት ከዓ ከፊቶምልና ኢሉ ኣኸባ ኣብ ኣዲስ ኣበባ ዘካየዶ ከዓ ብናይ ፀጥታ ማለት ኣብቲ ኤምባሲ ኤርትራ ዘለዎ ቦታ ቀረባ ናብኡ ኣብቲ ኣኸባታት ኣካይዶም። ሕጂ ማለት እዚ ሰብኣይ እዚ ኣብኡ ዝገበሮ ስራሕ ባይታ ፈጢሩ ማለት እዩ። እቲኦም ካልኦት ሕጂ ክንምስርት ኢና ይብሉ ከም ሓሳብ ከቕርብዎ ኮንግረስማን ክረኽቡ ይኽእሉ እዮም። ኣብ ጀርመን ከዓ ኣባላት ፓርላማ ረኺቦም ኩሉ ግና ባይታ የጣሕጥሕሉን። ኣበይ ሕጂ ኣሜሪካ ኮንካ መንግስቲ ናይ ግዳም ኣብ ኣሜሪካ ክትምስርት ኣይትኽእልን ኢኻ። ከም ሓሳብ ትቕርብ ኢኻ። ሕጂ እዚኣ ንሱ እዚ መንሽሙ ገብረ ባህርዳር ዘቕረቦ ባህዱራይ። ባህዱራይ ዘቕረቦ ሕጂ ብዙሕ ተሰኪፎም ማለት እዚ ሕጂ ብካልእ ወገን ከዓ እቲ ትንታኔታት ሕጂ ዝቐርብ እዚ ጃሱስ እዩ፣ ናይ CIA እዩ፣ ናይ ገለመለ ብዙሕ ጸለመ ኣሎ። ግና ሓንቲ ሕቶ ኣብዚ ክትቀርብ ከለዋ ንስኻ ከም ሃገር ወይ ከዓ መንግስቲ ኤርትራ ሕጂ ኣላ ኣብ ኣስመራ ዘላ እቲ ቀንዲ ስራሕ ባህዱራይ ዝሰርሖ ዘሎ ስራሕ ናይ ኤምባሲ እኳ እዩ ንሱ ወሲድዎ። ሕጂ ግን ንሶም መዓልታዊ ኣብኡ ከይዶም ነዚኦም ኣባላት ረኺቦም ሕማቕ ይኹን ፅቡቕ ይኹን ማለት ምሕዝነት ክደልድሉ ኣይከኣሉን ክሳብ ሕጂ። እቲ ኩሉ እቲ ኤምባሲታት ናትና ናይ ኣሜሪካ ጥራይ ዘይኮነስ ኣብ ኩሉ ዘሎ እታ ሓንቲ ንሶም ዝሰርሕዋ እዚ ማለት ኮሚኒቲ ንክትጥርንፍ ፌስቲቫላት ክትኣሊ 200 ክትእክብ ካብኡታት ሕጂ ማለት እዚ ድኽመት ናይቲ ዲፕሎማሲ ወይ ከዓ ፖለቲክ ዘይኮነስ እቲ ዲፕሎማሲ ናይ ብዓቢኡ ከዓ እቲ ወፃኢ ጉዳይ ኣይሰርሕን ከም ዘሎ የርእየካ እዚ ማለት። ሕጂ እዚ ንማንም ኤርትራዊ ኣነ ኣሶሲዬሽን ገይረ ኣለኹ ኢልካ ገለ ተኸፊቱ ትባ እቲ መንግስቲ እንተዝህሉ ከምቲ ካልኦት ሕጂ ኣሜሪካ እዚ ኣብ ኢትዮጵያ ብዙሕ ማለት ክሳብ ሰላማዊ ሰልፊ ክካየድ ከሎ እዚ ኩሉ ናዕብታት ክለዓል ከሎ ኣብ ኢትዮጵያ ሎቢ ኣለዎም። ግና ኢትዮጵያውያን ማለት ከምዚ ሕጂ ኤርትራውያን ዝገብሩ ዘሎ ኣይገበሩን። እቲ ኤምባሲ ስለ ዘሎ ሎቢ ናይ ኢትዮጵያ ኸ ናይ ደርጊ ይኹን ስርዓት ሃይለ ስላሴ ይኹን ዋላ ወያነ ይኹን ሓያል ሎቢ ኣለዎም። ካብቲኦም ኣባላት ናይ ኮንግረስማን ይኹን ገለመለ ህላወ ስለ ዘሎ ኣብ ጀርመን ከዓ ሕጂ ብዙሕ ግፍዕታት ይፍፀም እዮም። ኢትዮጵያ ግና ብዛዕባኡ ክትዛረብ ከለካ እቲኦም ኣዕሩኽ ናይ ኢትዮጵያ ዝበሃሉ ይዓግቱኻ። ኣነ ሕጂ ኣብ ዲፕሎማት ዝሰርሕ ስለ ዝነበረ ሓንቲ ቃል ኣንፃር ኢትዮጵያ ዋላ ኣኸባታት ክትቐርብ ከለካ ጠጠው እዮም ዘብሉኻ። እዚ እንታይ የርእየካ? ሕጂ እዚ ናይ መንግስቲ ኣብ ግዳም ከሰንብደና የብሉን። ኣነ ሓንቲ ግና ክብላ ዝኽእል ሕጂ ከም ኤርትራዊ ማለት እዚ ሕጂ ዋላ መንግስቲ ክገብር ይኽእል እዩ ንሱ ኣሶሲዬሽን ጌርካ ዋላ ንስኻ ፅባሕ ክትምስርት ኣዋጅ ክተውፅእ ትኽእል ኢኻ፣ መንግስቲ ኣብ ግዳም ክትብል ትኽእል ኢኻ። ግና እዚ ማለት ህዝቢ ኤርትራ ትውክል ማለት ኣይኮነን። እዚ እኳ ሕጂ ክንጥንቀቐላ ዘሎና ሰለስተ ምንቅስቃስ ነይሮም። ሓደ ብሕሩይ ተለባርዮ ካልኦት ኣለዉ ምስኡ፣ ካልእ ከዓ ብሳልሕ ዩኑስ እዚ ናይ ዓዋትኮም ዝነበረ ሳልሕ ጀውሃር ዝበሃል፣ እዚኦም ፈተነታት ኣካይዶም ነይሮም። ግና ንሕና ከም ሓሳብ ክነቕርብና እቲ ህዝቢ ባዕላዊ ይውስን ኢሎም ገዲፎሞ። ሕሩይ ተለባርዮ ክሳብ ሕጂ እቲ ሓሳብ ኣይፈለጥኩን ኣበይ በፂሑ ኣሎ፣ ግና ኣሎ። ሕጂ እንታይ ማለት ሰለስተ መንግስቲ ኣብ ዲያስፖራ ክትምስርት ኣይትኽእልን ኢኻ። እዚኣ ክንፈልጣ ኣለና። ግና እቲ ሕጊ ኣብ ጀርመን ይኹን ኣብ ኣሜሪካ ይኹን የፍቅድ ስለ ዝኾነ ሓሳብ ምግላፅ ከዓ ዝኽልክለካ ሰብ ስለ ዘሎ ኣብኡ ሕጂ እዚ ንሱ ዝገብሮ ዘሎ ምንቅስቃስ ሓደ ካብቲ ዓሰርተታት ማለት ማሕበራት ዘለዉ ደለይቲ ፍትሒ ዘለዉ ኢንክሉድን እዚኦም ብረጌድ ንሓመዱ ከዓ ይንቀሳቀሱ እዮም። ኣብቲ ዋላ እቲ ዋይት ሃውስ ከይተረፈ ይረኽቡ እዮም ንሶም። ግና ሕጂ እዚ ኣይኮነን ፍታሕ ዘምፅእ። እቲ ሕጂ ሓንቲ ዘላ ክንፈልጣ ዘሎና እዚ ክክልከል ዝኽልክሎ ሰብ የለን። ብሕጊ ከዓ ስለ ኣሶሲዬሽን ንሱ እቲ ወዲ ከዓ ኢልዋ፣ እቲ መን ኢኻ ትብሎ ገብረ ባህዱራይ ኢሉ፣ ንሕና ሲ ከም ሽም ደኣ እምበር እቲ ስራሕ ናትና ቀንዲ ናይ ኣሶሲዬሽን፣ እዚ ሕጂ ማሕበር ኣለዎም ምስሩት። እቲ ሬኮግናይዝ ዝኾነ እቲ ሕጂ ኣሜሪካ ሲ በቲ ናይ መንግስቲ ናይ ግዳም ኣይኮነትን ማለት ተፈላጥነት ሂባ ኣላ። እቲ ማሕበር ግን ኣብቲ ሃገሮም ስለ ዘሎ ብሕጊ ናይቲ ኣሜሪካ ተመስሪቱ ዘሎ ምሳኻ ክዛረቡ፣ ምስ ማንም ኤርትራዊ ከዓ ማሕበራት መስሪቶም ክዛረቡ፣ በዓል ውፉይ ከዓ ኣትዮም ነይሮም ኣብቲ ዋሽንግቶን፣ ኣብቲ ናይ ዲፓርትመንት ስቴት፣ ኩሉ ሰብ ከዓ እዚ ከሰንብደና የብሉን። ሕጂ ዳሕራይ ተሪፉ እንተሎ ኣነ እዚ ብሬት ሼርማን፣ ወኪል ናይቲ ፓርቲ ናቱ ናይ መንግስቲ ኣሜሪካ፣ እቲ ፖሊሲ ናይ ኣሜሪካ ማለት ዝከላኸል ሰብ እዩ። ዳሕራይ ከዓ ዓብዪ ማለት፣ ሕጂ ንኤርትራውያን ከም ናይ፣ እዚ ገብረ ስለ ዝረኸቦ ብዙሕ መዛረቢ ኮይኑሉ። ግና ንሱ በቲ ዌብሳይት ናቱ ክተእቱ ከለኹ ዓሰርተታት እዚኦም፣ ዜግነት ኣሜሪካ ሒዞም መበቆሎም ካብ ዝተፈላለየ ሃገራት ዓለም ዘለዉ ናይ ፓኪስታን ይኹን ይረኽቦም እዩ። ንሱ ከዓ ንዑ ዝግድሶ ከም ኣባል ናይ ኮንግረስማን ሕጂ ምርጫ ቀሪቡ ስለ ዘሎ ኩሎም እቲኦም ኮሚኒቲስ ኣብ ሎስ ኣንጀለስ ዘለዉ ይረኽቦም እዩ። ብዓብይኡ ከዓ እዚኦም ናቶም ጠለባት ኣለዎም። ካብ ፓለስጢና ዝመፀ ጉዳይ ኣለዎ። ንሱ ከዓ ሓግዘና ኣብዚ ጉዳይ ንዓና ቁሩብ ድምፅኻ እንተሂብካ ወይ ንዓና ነቲ ናትና ጉዳይ ኣብቲ ኮንግረስ ተቕርብ እንተኾንካ ድምፂ ክንበካ ኢና ይብል። ሕጂ እቲ ኮሚኒቲ ሰብኡ ዘሎ ዓረብ ኮሚኒቲ ኣብ ኣሜሪካ ሕጂ በዚ ዘንበብክዎ ኣብዚ ምርጫ ዝኸውን ዘሎ ኣብ ኣሜሪካ ወሳኒ እዩ እቲ ድምፂ ናቶም። 1% ወይ 2% እቲ ባላንስ ማለት ይገብር እዩ። ስለዚ እዚ ንኤርትራ ምርካቦም ኤርትራውያን ከዓ ብቁፅሪ ኣይፈልጥን፣ 200,000 ወይ 300,000 ክኾኑ ይኽእሉ እዮም። እሱ ንዑ ዝግድሶ እዚ ኣሶሲዬሽን ናይ ኤርትራ ካልኦት ከዓ ኤርትራውያን ኣብኡ ተቐማጦ ኣብ ሎስ ኣንጀለስ ኣብ ኣሜሪካ ዘለዉ ድምፂ ነቲ ሰልፊ ናቱ ንክህቡ፣ እዚኣ ሓገዝ ዝብላ ዘሎ ሓገዝ ንስኻ ሓግዘና፣ ኣነ ከዓ ሕግዘካ። እቲ ማለት እቲ ኬዝ ናትካ ከም ዜጋ ንስኻ እትኣምነሉ ነገር። ሕጂ ምስ ኣሜሪካ፣ ምስ ኤርትራውያን ኣይሰርሕን እዩ። እሱ ዝሰርሕ ዘሎ ምስ ዜጋታት ናቱ እኳ እዩ። ንሕና ሲ ንኣምነሉ ነገር ኣሎ፣ መበቀልና ከዓ እሱ ሓግዘና ኢሎም ይሕግዞም ኣሎ። እዚ ማለት እቲ መንግስቲ ኣነ፣ ብዙሓት ኣለዉ ሕጂ ንዕኡ እዚኦም ስቕልካ ጀዋሲስ እዮም ዝብል ዘለዉ። ኤርትራውያን ደገፍቲ ናይ መንግስትና ዝብል ዋላ እቲ ኤምባሲ ዘሎ መዓልታዊ ይረኽቦ እንዲዮም፣ ኣለዎም እንዲዮም ኣዕሩኽ። ሕጂ ንስኻ ትረኽቦም ንዓኻ ሓላል እዩ፣ ነቲ ካልእ ክልኩል እዩ ክትብል ኣይትኽእልን ኢኻ። ኣነ ምስለኒ እዚ ኖርማል ነገር እዩ። እዚ ሕጂ ጀሚርዎ ዘሎ ክሳብ ምስ ኢትዮጵያ ይኹን ምስ ኣሜሪካ ይኹን ኣበይ ክበፅሕ እዩ እቲ ዝውስኖ ንሱ ኣይኮነን፣ ወላ እቲ ማሕበር ናቱ። ህዝቢ ኤርትራ ከዓ ይዕዘብ ኣሎ። እቲ ዘይተዛረበ ኣብ ዲያስፖራ ዘሎ ይኹን ኣብ ኤርትራ ንሱ ስለ ዝበዝሕ ሕጂ ቀስ ኢልና ህድእ ኢልና ክንርእዮ ክንከታተሎ ንኽእል ኣለና። ዮሴፍ። ሕራይ፣ ኦኬ፣ ክልተ ነገራት ኣለዋ እዚኣ። ሓደ እዚ ሸርማን ንጥቕሙ እዩ፣ ርዱእ እዩ። ምክንያቱ ኣብዚ እዋን እዚ እቲ ምርጫ ኣብ መንጎ ትራምፕን ካሜላን ይካየድ ስለ ዘሎ፣ ምናልባሽ ንኸይሰዓሩ ዘድልዮም ድምፂ ንምርካብ ክኸውን ይኽእል እዩ። እሱ ዋላ ሓንቲ እምበር ዝከኣል ነገር የለን። ካልእ ግን እንታይ እዩ፣ ከምቲ ክትገልፆ ዝፀናሕካ ሲ ብዙሓት ኣለዉ ኣብ ደገ መንግስቲ ንምትካል ዝፅዕሩ ሓይልታት ኣለዉ ናይ ኤርትራውያን። ሓደ ጥራሕ ዘይኮኑ ዝተፈላለዩ። ስለምንታይ እዩ እዚ ኩሉ ኤርትራዊ ኣብ ሓደ ተጠርኒፉ ናይ ሓባር ሕቶ ዘይህልዎ? ኣብ ርእሲኡ ድማ እዞም ንብሎም ዘለና እዞም መንግስቲ ክነቕውም ኢና ኣብ ደገ ዝብሉ ዘለዉ ድማ ብዙሕ ታሽሙ የብሎም፣ ብዙሕ ዝረአ ነገራት የብሎም። ካብኦም ንላዕሊ ዝረአ ዝገበረ ወይ ድማ ከም ብሓይሊ ሰብ ዝያዳ ኣብዚ ሰዓት እዚ ዝረአ ዘሎ ዋላ ኣድማዒ ታሽሙ ዘቕረበ ብርጌድ ንሓመዱ ዝበሃል ኣሎ። እሱ ግን ክሳብ ሕጂ መንግስቲ ከቕውም እየ ደገ ኣይበለን። እሞ ከዓ ምስ ዘለዎ ዓቕሚ፣ ዘሎ ብዝሒ ህዝቢ፣ ምስ ማለት ሲ ሕጂ ኣብ ሰዓት እዚ ነቲ ኤርትራ ዘሎ መንግስቲ ዋላ ከም ኣንኢሶም ይረኣይዎ ደኣ እምበር ከም ስግኣት ዘሎ ንሱ እቲ ብርጌድ ንሓመዱ እዩ እምበር እቶም መንግስቲ ክነቕውም ዝብሉ ዘለዉ ኣይኮኑን። ስለዚ ስለምንታይ እዚ ኤርትራዊ ብዘየገድስ ዋላ እቲ ኣብቲ ምስቲ ስርዓት ዘሎ ህዝቢ እውን ይኹን ነዛ ሃገር ኣብ ዝሓሸ መንገዲ ንክትመፅእ ሲ ስለምንታይ ናይ ሓባር ጠለብ ወይ ናይ ሓባር ድሌት ዘይህሉ ስለምንታይ እዩ? በበይንኻ ኮንካ ከም ደቂ ዛግራ ተፈላለኻ ሕቶታት ዝቐርብ ዘሎ? ሕጂ ቅድሚ ኣብዚኣ ሕቶ መልሲ ከይሃብኩ ከለኹ ኣነ ወይ ብዙሓት ኤርትራውያን ነቲ ጽሑፍ ዘንብቦ ዘለኹ ሕጂ እቲ መልሲ ናይ እሱ ሕጂ እዚ ብዕለት 12 መስከረም 2024 እዚ ብሬት ሼርማን ነዚ ናይ መንግስቲ ኣብ ግዳም ዝብል ዘሎ ዝረኸበ ግብሪ መልሲ ናይ መንግስቲ እንታይ ይመስል ነይሩ? እዚ እኳ ሕጂ ብዙሓት ይሓቱ ኣለዉ። ናይ ሓንቲ ቀደም 2023 መልሲ ናይቲ ኤምባሲ ኤርትራ ኣብ ዋሽንግቶን ዘሎ ዝፀሓፎ ርእየዮ። ሕጂ ንሶም ክንዲዚ ኣብቲኣ ጉዳይ ዝኣትዉ፣ እዚ ሰብኣይ ንሓግዞም ዲሞክራሲ ንክኸውን፣ እቲ ዓዲ ፍሪ ናፃ ክኸውን ይብል ኣሎ። ክንዲ ኣብቲ ሕቶ ናቱ ዝማገቱ፣ ታሪክ ናይዚ ጥልያን ንሕናሲ ዕንቅፋት ካብ ኣሜሪካ ዝተፈጠረ ካብቲ ናይ 50ታት የምፅኡልካ። ሕጂ ከዓ ንሳ እቲኣ ኣብ 2023 ነብ ሰብኣይ እዚ ናይ ሸርማን መልሲ ዝሃብዎ ብመንገዲ ኤምባሲ ናይ፣ ሕጂ ከዓ እቲ ሚኒስተር ናይ ዜና ዘሎ ሻርሊ ኣብ ዝመለሶ ልክዕ ንሳ እያ። ታሪክ ናይ 40ታት ከመይ ገይሮም ዓሚፆምና፣ ናፃ ንኸይትወፅእ ኤርትራ ዝገበሮ ዕንቅፋት ኣነ ንስኻን ቆልዑ ኩሎ ንፈልጦ ኢና እዚ ነገር። ግና እቲ ቀንዲ መልሲ ኣበይኻ ትረኽቦ? ሕጂ መልሲ ኤርትራ ማለት ሚኒስተር ክምልስ፣ ወፃኢ ጉዳይ ክምልስ፣ ፕሬሲደንት ኣይትፅበን ኢኻ። ሕጂ ኣፈኛ ናይ መንግስቲ ኮይኑ ዘሎ እቲ መልሲ ክትሰምዖ ከለኻ ዳሕራይ መዘኖ ኢኻ። እቲ ሕጂ ምዕባለታት ዝካየድ ዘሎ ወይ ከዓ እቲ ኣኸባታት ዝካየድ ዘሎ ብደረጃ ኮንግረስማን ሸርማን ካልኦት ከዓ ደገፍቲ ናቱ ናይ ወፃኢ ጉዳይ መልሲ ናቱ ኣብቲ ኣኸባ ነይሩ። እቲ ኩሉ ተቕርቦ ዘለኻ ንቕበሎ ኢና ወይ ከ ንምርምሮ ኢና ኢሎም። እቲ መልሲ ሕጂ ብሓባር ንርአዩ። ቪድዮ ናምበር 1 ፕሊስ። ኤርትራና ክንሃንጻ ኣልግሱ ካብ ርእስና፣ ካብ ኤርትራና ዓይንኹም ኣልዕሉልና፣ ካብ ኤርትራና ኢድኩም ኣልዕሉልና፣ ካብ ኤርትራና እገዳኹም ኣልዕሉልና። ህዝበይ ህዝቢ ኤርትራ ውጹእ ሓላል ደላይ ሰላምን ህዝቢ እሞ ሰብኣዊ መሰል ስማዊ ዘይኮነ ግብራዊ ግበርዎ። እገዳኹም ኣልዕሉልና። እንተዘይኮይኑ ግን ኤርትራ ሰላም ከይረኸበት ቀርኒ ኣፍሪቃ ሰላም ክረክብ እዩ ማለት ሕልሚ እሞ ንኸይተንብብዋ ነጢርኩማ ዘለኹም ፍትሒ ትብል ዓንቀጽ ኣንብብዋ። እንተዘይኮይኑ ኩሉ ክሪኣ ምእንቲ ብሰማይ ክንጽሕፋ ድልዋት ኢና። ምኽንያቱ ደቂ ራእሲ ወልደንኪኤል፣ ደቂ ሓምድ ወዲ እኩድ፣ ደቂ ራእሲ ተሰማ፣ ደቂ ዓብደልቃድር ከቢረ፣ ደቂ ወልደኣብ ወልደማርያም፣ ደቂ እብራሂም ሱልጣንን ንዓመጽኩም እምቢ እንዳበሉ ዝተሰውኡ ኣእላፍ ጸለምቲ ኣልማዝ ኤርትራውያን መንእሰያት ኢና። ሕጂ ንናጽነት ክንዛረብ ብተቓውሞ ትቕበሉና ኣለኹም። ክትጸልኡና ኢኹም፣ ክትለምዱና ኢኹም። ድሕሪኡ ግን ተመሊስኩም ክትፈትዉና ኢኹም። ኣብዚ ሕጂ ትሰምዖ ዘለኻ መልሲ መንግስቲ ኤርትራ ወኪሉ ዝሃቦ መልሲ ኣወል ስዒድ እዩ። ሕጂ እቲ ክትመዝኖ ከለኻ ንሕና ማለት ኣብቲ ባይታ ኣብ ዓለም የለና። እዚ ናይ ንሕና ብቋንቋ ትግሬ ስኩኒስ ንብሎ ዝዕዋላ፣ ብትግርኛ እንታይ ይበሃል? ዕዋላ እንድዩ። ዕዋላ፣ ዕዋላ። እዚ ብዲፕሎማሲ ናይ ዕዋላታት ኣምፂኻ። ሕጂ ንሱ ኣነ ክሰምዖ ከለኹ እቲ ከም ሃገር ሕጂ ኣነ ከም ኤርትራዊ ንዓይ ማለት ዘስካሕክሕ እዩ ማለት እዚ ነገር። እዚ ሕጂ ብደረጃ ናይ ኣባል ናይ ኮንግረስማን ክዛረብ ከሎ እዚ ማለት መንግስቲ እቲ ኣብ መርሕነት ዘሎ ሰልፊ ወኪሉ እኳ ይዛረብ ኣሎ። ኣብ ድሕሪኡ ዘለዉ እቲኦም ነዚ ዴሞክራት ፓርቲ ዝመርፁ ዘለዉ ኣዝዩ ብቐሊል ክትሪኦ ኣይትኽእልን ኢኻ። ኢንፍሉወንስ ከዓ ኣለዋ። ናይ ሕጂ ብክንደይ ቋንቋ ርእየ፣ ብእንግሊዝ፣ ብዓረብ፣ ኣብ ኢትዮጵያ ናይ ማሕበራዊ ንሱ ዝተዛረቦ ቃላት እዚኣ ክንደይ 10 ወላ 20 ሚልዮን። ሕጂ ኣወል ስዒድ ዘቕረቦ ከዓ ወላ 50,000 ወላ 30,000 ሰብ ኣይርእይዎን። ኤርትራውያን ከዓ ብትግርኛ ስለ ዝኾነ። ሕጂ ከመይ፣ ሕጂ እዚ መን ኢኻ ትብሎ ኮንግረስማን ሸርማን፣ እዚ ኩሉ ንዓና ንኤርትራ ማለት ኣሜሪካ ዓርኪ ኤርትራ ክትኸውን ዘይሕሰብ እዩ። ንስኻ ጸላእትና እዮም እዚኦም፣ ንሕና ምስ ራሻ ኢና፣ ምስ ቻይና ኢና እናበልካ፣ ሕጂ ኣብቲ ናቶም ሲስቴም ጸገማት ትፈጥር ስለ ዘሎ ከም ዓርኪ ኣይሪእኻን። እዚ ዝገብሮ ዘሎ ንሱ ማለት እቲ ፖሊሲ ናይ ኣሜሪካ እኳ እዩ። ሕጂ ኣነ እንታይ መስለካ፣ ንሕና ሲ እቲ ዓብዪ ትጽቢት መንግስቲ ኣሎ፣ ባዕሉ ክምልስ እዩ። ብዓይነት ኣተሓሳስባ ናይ ፖለቲካ ብእንግሊዝ ጌርካ ብዓረብ ጌርካ ገለ እንተተቕርቦ፣ ሕጂ በዓል ኣልጀዚራ ገለ መለ ኣይሰምዑን። እዚ መልሲ ናይ ኣወል ስዒድ መን ክሰምዓልካ? ማለት ሕጂ ኩሉ እዚ መጥቃዕቲ ኣብ ናይ ሁማን ራይት ዝካየድ ዘሎ፣ እቲ ጽለመ ኣንጻር ኤርትራ። ሕጂ ኤርትራ ክትብል ከለኻ ናይ ኩሉ ሻብ እዚኦም፣ ኣብ ዝቐረበ እዋን ከዓ ዕድመ መፂኡና ኣሎ፣ ምሳይ ክትኸይድ ተስፋ ገብር። ኣብዚ ናይ ጆርናሊስት ኣሶሲዬሽን ዓመት ዓመት ዝገብርዎ ናይ ኣባላት ኣብኡ ተዓዲምና ኣሎና። ኣብኡ ክትኸይድ ከለኻ ብዛዕባ ኤርትራ ኣፍልጦ የብሎምን። ካበይ ክመፅእ? ኩሉ ንሕና ንቋየቆ ዘሎና ንዛረቦ ዘሎ ወይ ብዓረብ ወይ ብትግርኛ ገለ ግዜ የብሎምን ነዚ ክትርጉሙልካ ብጉግል ከይዶም ብጉዳይ ናይ ኤርትራ ዝግደሱ። እቲ ዘሎ ሕጂ ንሕና ኣብ ዓለም ስራሕ ኣነ ንስኻን ሕጂ ንብሎ ዘሎና ዘረባ ስራሕ ናይ ኤምባሲታት እዩ፣ ስራሕ ናይ ፖለቲከኛታት እዩ። እዚ ከዓ ሕጂ ራብዓይ ግንባር ሓምሳይ ግንባር እናበልካ እዚታት ሲ ፃወታ ናይ ቆልዑ እዩ። እዚኣ ንሳ ሓንቲ እያ። ሕጂ ኣነ እዚ ብዛዕባ ናይ እዚ ሕቶ ዘቕረብካዮ ብዛዕባ ናይ ብርጌድ ንሓመዱ ሓንቲ ምስቲኦም ካልኦት ክተነፃፅሮም ግቡእ ኣይኮነን። ኣነ ዋላ ኣይፈልጦምን እየ፣ ግና ሓንቲ ክሪያ በቲ ዘንብቦ ዝርእዮ ዘለኹ ብዓይነ እዚ እኳ እዚ ምዕቡል ብመንእሰይ ዝምራሕ ማሕበራት ኣብ ዓለም ተዘርጊሑ ዘሎ ሓንቲ ዓው ኢልካ ክትዛረበላ እዚኦም ሕጂ ኣሜሪካ ኣይትኸፍሎም፣ ኢትዮጵያ ኣይትኸፍሎም። ዝርኢ ኣብ ሓንቲ ለይቲ ኣኸባ ክገብሩ ከለዉ ገለ 100,000 200,000 ካብቲ ህዝቢ ይእክቡ ኣለዉ። ስለዚ እቲ ህዝቢ የኽብሮም እዩ። እዚ ሕጂ ባህዱራይ ባዕሉ እዚ ኢልዎ። ዋላ እቲ ገንዘብ ሕጂ ሓገዝ ዝብል ዘሎ እዚ ናይ ሸርማን ንሱ ባዕሉ 5,000 ደሞዝ ይኸፍልዎ ንዕዎ እዚ ስራሕ ክሰርሕ። እዚ ንመንግስቲ ናይ ተሽሙ እቲኦም ኣባላት ናይቲ መንግስቲ እዚ ሓገዝ እዚ ንህዝቢ ኤርትራ ወይ ከዓ ነቲ ኣሶሲዬሽን ማለት እቲ ማሕበር ተመስሪቱ ዘሎ መንግስቲ ኣብ ግዳም ዝብል ንዕኡ ሓግዙ ኢሉ ዳ እምበር ህዝቢ ኤርትራ ኣይሕግዘልካን እዩ። ሕጂ ቤት ፅሕፈት ክትኸፍት ትኽእል። ከምቲ ኢትዮጵያ ከዓ ቤት ፅሕፈት ትኸፍተልካ እቲኦም ኣባላት ኣብኡ ዘለዉ ትኸፍል። ብርጌድ ንሓመዱ ካብዚ ናፃ ኣለዉ ክሳብ ሕጂ። ሓንቲ ንሳ ኣላ። ካልኣይቲ ከዓ ሕጂ ዮሴፍ ከይትስንብድ ዳ እምበር እዚኦም ሕጂ ተጋሩ እዮም ገለ እዮም ዝበሃል ዘሎ ሕጂ እቲ መንግስቲ ባዕሉ ኣብ ፀገም ኣትዩ ኣሎ። እቲ ኣዋጅ ደብረፅዮን ዘቕረቦ ንዕረቕ ኣሎና ሓንቲ ክንኸውን ኢና ገለ ዝበሉ ሕጂ ሎሚ ኣብ ውሽጢ ኣስመራ ኣብ ኤርትርያ ሲ ቀደም ንፅሕፎ ዝነበርና ንዛረቦ ዝነበርና ኣንፃር ወያነ ትዛረብ ትእሰር። ሕጂ ኣነ እንታይ ብዓረብ እንታይ ኣልኣውላ ዝቐርበካ ሰብ ንስኻ ሓውኻ ምሳኻ ዝተወለደ ሓውካ ወይ ዘመድካ ገዲፍካ ምስ ካልኦት ክትሰርሕ ብቅድሚ ኩሉ ተጋሩ እንተኮይኑ ምስኦም ዘይዕረቑ። ኣነ እንታይ በልኩ ቀዳማይ ነገር ብኦም ትጅምር። ንሕና ሲ እዚ ጌጋ እዩ። ንስኹም ሃገራውያን ኢኹም። ንሕና ሕጂ ኣነ ቀደም ብዙሕ ማለት መጥቃዕቲ ክሳብ ሕጂ ዝፅሕፉ ዘለዉ ሓደ ክልተ ኣለዉ። ቀደም ኣነ ፅሒፈ ኣብቲ ወራር ምስ ተወድአ እዚ ከዓ ምስጢር ኣይኮነን። ኣብ ኣስመራ ከለኹ ጀነራል ረመዳን ኣውልያይ ፊሊቦ ብሓንቲ ኣብቲኣ ሆቴል ኮፍ ኢልና ከሎና ረመዳን ኣውልያ ልዮ እዚ እኳ እዩ ንዓና ዝፀርፈና ዝነበረ ንፊሊቦ ሓንሳብ ሻሂ እናሰተና ኢሉ ንሱ ከዓ ወይ ንሱ እንታይ ገይሩ ሕጂ ካላስ ንሃገሩ ይሰርሕ ስለ ዘሎ ቀደም ተረሲዑ ገለ ኢሉ ሓሊፉ። ኖ ኢሉ ኣይተረስዕን። ኣነ ዝፀሓፍኮ ኢለዮ እዚኣ ሃገር እዚ 1 ሚልዮን ዝኾኑ ተጋሩ ንሶም ሒዞም ኣለዉ ኢለ። ገዛውትና ከዓ ናይ ወዲ ባፅዕ ስለ ዝኾንኩ 37 ተጋሩ ኣብኡ ዓድኻ ክትምለስ ገዛኻ ኖ ሓደ ትግራዋይ ኣብኡ ይብለካ። ኣነ እዚኣ ከኣልያ ፀኒሐ እዚ ኩሉ ዓርያ ገለበለ 50,000 ወይ 100,000 እንተዘይኸበልካ እዚ ናይ ዚንጎ ገዛ ከመይ ጌርካ 50,000? ንሕና ኣብ ባፅዕ ዘሎ ገዛውትና ካብ ዕንጨይቲ ካብ ገለመለ እዩ፣ ካብ ሊም ይበሃል እወ፣ ኣብኡ እተሰርሐ። ስለዚ ስቕ ኢሉ ሰሚዑኒ። እዚ ሕጂ ይርእዮ ኣሎ፣ ዋላ ቀዲሖም ከብፅሕሉ እዮም። ኣብቲኣ ሆቴል ዝበልኳ ዘረባ ኢለዮ ድሕሪ ምሕራር ባፅዕ ኣብዚኣ ውግእ ምስ ተላዓለ 37,000 ተጋሩ ከዓ ንዶብ ናይ ትግራይ ብትራክስ ገይሮም ስዒኖም ኣውፂኦም። ኣነ ሕጂ ክንድዚ ሰብ ኣብ ባፅዕ ኣሎ። ንሕና ኩሉ እቲ ኣብ ባፅዕ ኢኻ ሕንጥብሎ ገለመለ እምበረመ ትበሃል ኩሉና ብሓንሳብ ብቁፅሪ እንተሪእኻ 10,000 ኣይንኸውንን። ማለት ክልተ ዕፅፊ ወይ ሰለስተ ዕፅፊ ካብቲ ህዝቢ ኣብኡ ተቐማጦ ኣብቲ ባፅዕ እዚኦም ተጋሩ ነይሮም ወፂኦም። ግና ወፂኦም ምስ ወፁ እቲኣ ዓዲ ማለት ኣነ ዝፈልጣ እተወለድኩላ ቦታ ሎሚ ዋላ እቲ ፕረሲደንት ባዕሉ ኣበላ ባፅዕ ኮይኖም ሓቁ። ሕጂ ኣነ ዝብላ ዘለኹ እዚኦም ብረጌድ ንሓመዱ እዚ ኩሉ ሕጂ ዝዝረብ ዝነበረ መልሲ ባዕሎም ሂቦም። እሶም ሕጂ ትግራይ ናባና ይቐርቡ እዮም፣ ኣሕዋት ኢና፣ ክንዕረቕ ኣሎና ዝብሉ ዘለዉ። እሞ ሕጂ እዞም ተጋሩ ግደፎ እቲ። እሶም ተጋሩ ኣይኮኑን፣ ኤርትራውያን። ግና ኣነ እንታይ በልኩ፣ ቀዳምነት ንዕኦም ምሃቡ ነይሩ። ከምዚ ሕጂ ሓደ ክልተ ኢድን ጓንቲ ኮይኖም ምስ ወያነ ዝሰርሑ ዝነበሩ ንኣስመራ ተመሊሶም እንድዮም። በቃ ደሓን ሒዝካያ ከለኻ እዛ ከም ሕቶ ቀሪበያ ነይረ። እወ። ብኹልና ክንቅጽላ ኢና። እቲኣ ሓንቲ መቐድም ክንዓጽዋ እታ ናይ መንግስታት ኣብ ደገ ምትካል ትብል ዘላ ሲ፣ በዚ ኣጋጣሚ ሲ፣ እቲ ኩሉ ኤርትራዊ ሲ፣ መቸም ኣነ ንጥፍኣት ንኤርትራ ኢሉ ዝሓስብ ኤርትራዊ ኣሎ ኢለ ኣይግምትን እየ። ምናልባሽ ሓደ ክልተ ህልው ይኾኑ፣ ግን እቲ ዝበዝሕ ብሕልፊ እቲ ዝተጠርነፈ ኤርትራዊ ዝበሃል ኣብ ጥርናፈ ዝርከብ ኤርትራዊ ንሓንቲ ብልጽግቲ ኤርትራ ንኽርኢ ኢሉ እዩ ዝጥርነፍ መብዛሕትኡ፣ ውልቀ ሰባት ገዲፍካ ማለት። ስለዚ ስለምንታይ ኢና ኣብ ሓደ መጺና ናይ ሓባር ሕቶ ዘይህልወና? እዚኣ ንዓይ ተገድሰኒ። ኩሉ ግዜ እቲ ኤርትራዊ በበይኑ ኮይኑ ክቃለስ ወይ በበይኑ ኮይኑ ክሰርሕ፣ ዋላ እቲ መንግስቲ እውን በይኑ ኮይኑ ክሰርሕ እዩ ዝደሊ። ስለምንታይ ኣብ ናይ ሓባር ስራሕ ዘይንኣምን? ወይ ኣብ ናይ ሓባር ስራሕ፣ ኣብ ናይ ሓባር ጥርናፈ ዘይንርከብ ስለምንታይ? እወ፣ እዚኣ ሕጂ እንታይ መስለካ፣ ኣብቲ ግዜ ብረታዊ ቃልሲ ከለኹ እዚኣ ሕቶ ተቕርባ ዘለኻ ቀሪባ ነይራ። ኣብ በዓል ስዉእ ዑስማን ሰቤ ከለዉ፣ እቲኦም ካልኦት ሰልፍታት፣ ህዝባዊ ሓይልታት፣ ህዝባዊ ግንባር ገለ ዝበሃል ዝነበረ ኣብኡ ዝነበሩ፣ ብሓባር እንተዘይሰራሕና ማለት፣ እቲ ጉዳይና፣ ሕጂ እቲ መልሲ ናይ በዓል ስዉእ ሰቤ እንታይ ነይሩ? ሕጂ ንመጻኢ ሲ እንታይ ክትኸውን እያ ኤርትራ? ሰልፍታት ክኸውን ድዩ ኣይኸውን? እዚ ሕጂ ንዳሕራይ ነጽንሓዮ። እቲ ሚኒመም ዝበሃል፣ ኣልሓድ ኣልኣድና ብዓረብ ዝበሃል፣ እቲ ሚኒመም ሕጂ፣ ሓንቲ ክንረዳዳእ ዘለና እቲ ዕላማና ሓደ ድዩ? እስካ ሕጂ እቲ ዘሎ፣ እቲ ሕቶ ኣብዚ ሕጂ፣ እቲ ዕላማ ናይዚኦም ሕጂ ደለይቲ ፍትሒ ኢና ገለ ዝብሉ ሓደ እንተዝኸውን፣ ኣብኣ እንተዝሰማምዑ። ግና ንሶም እንታይ መስለካ፣ እቲ ጭርሖታት ናይ ህዝባዊ ግንባር ይድገም ኣሎ። ምሳና ዘይኮነ ከማና ይፈለ። እዚኣ ንዓና። ሕጂ እዚ ትብሎ ዘለኻ፣ ኣነ ምስ ኩሎም፣ ዋላ እቲኦም ናይ ቀደም ፍልልይ ዝነበረና ብሓሳብ ምስኦም ገለመለ ጀብሃ ዝነበረ ሓንቲ ዝብላ ኩሉ ሻብ እቲ ዳይሬክሽን። ዋላ እቲኦም ሕጂ ምስ ወያነ ተጋግዮም ኣብኡ ከይዶም ምስኡ ሰሪሖም፣ እዚ ኩሉ ክርሳዕ ኣለዎ። ሓንቲ ሕጂ እንታይ ኢና ንደሊ ዘሎና? ኣነ ንስኻን ሓባር ንሰርሕ ኣሎና። እቲ ኣነ ንስኻን ንምነዮ፣ እዚኣ ሃገር ቅሳናት ክትረክብ፣ ሰላም እቲ ህዝብና ኣብ ዓዲ ዘሎ ሰላም። ካልኦት ከኣ ኣለዎ፣ እዚ ስርዓት ማለት ኣሊና ንሕና ክንትክኦ ዝብል። እዚ ኣነ ኩሉ ኣብዚኣ ክሰማማዕ ኣይኽእሉን እዮም። እዚ ሰልፍታት እዚ ናቱ ስትራቴጂ ኣለዎ፣ ናቱ ህንጻጽ ኣለዎ። ንሱ ኸኣ፣ ክንድቲ ኣብ ስርዓት ዘሎ ወይ ኣብ ጌጋታት ኣብ ኤርትራ ስርዓት ዝፍጽሙ ዘሎ ዝርኢ፣ ኣብቲ ጌጋታት ምስኡ ዘለዉ ሰባት እናረኣየ ሓባር ክኸዶ። ሕጂ ሓነ ሓሳብ ኣቕሪብና ኣሎና። እዚኦም ሰልፍታት ንስኻ ኸኣ ምሳና ክትተሓባበር ተስፋ ገብር። ዓዲምና ሲ እቲ ሞን ፖይንት ሕጂ ንስኻ ሰለስተ ሰብ ሒዝካ ወይ ትፈልጥ ኢኻ ጀርመን ስለ ዘለኻ ሓንቲ ማሕበር ክትምስርት ኣብዚ ጸገም ዝቐለለ ነገር እዩ። ገለ 120 ማሕበራት ኣለዉ። ዝተፈላለየ ማለት ኣሕዛብ ኣለዉ። ዋላ እዚኦም ናይ ንእንስሳ ዝኣልዩ ኣኽላባት ገለ ኣሎ ኣብኡ። ከምኡ ክትገብር ክንደይ ሰብ የድልየካ? ቀደም ሸውዓተ ነይሩ፣ ሕጂ ብሰለስተ ሰብ ትምስርት ትኽእል ኢኻ። እዚኦም ኩሎም ማሕበራት ወይ ሰልፍታት ኢና ዝብሉ ዘለዉ ከምኡ እዮም፣ ግሩቦታት እዮም። ንዓ ሕጂ ኣብ ኢድካ ሒዝካ ማሕበር ኣሎካ። ሕጂ ንስኻ እቲ ሃገር ትነብረሉ ዘለኻ ንሳ ሪኮግናይዝ ተመዝጊብካ ስለ ዘለኻ ጸገም ኣይትፈጥርን ኢኻ ኢሎም ክኸታተሉኻ ማለት። ግና ገንዘብ ክትጅምር ከለኻ ኣኸባታት ክትገብር ሕጂ ብቁጽሪ እዚ ንዕኦም ክነናእሶም ወይ ከዓ ክንጸርፎም ዘይኮነስ ኣነ ሕጂ ናይ ብሓቂ ንዓይ እንተሓቲትካኒ፣ በዚ ኣብ ዲያስፖራ ዘሎና 50 ዓመት ዝገበርና ገለ መለ እዚ ብረጌድ ንሓመዱ ዝገበሮ ክንገብሮ ኣይንኽእልን ኢና። እዚኦም ኣብቲ ሃገር ተወሊዶም ኣብቲ ማለት ኩሉ እዚ መከራ ንሕና ከም ዛንታ ንሪኦ ኣብኡ ዝወዓሉ እኳ እዮም። ገሊኦም ከዓ ተወጊኦም፣ ገሊኦም ሰንኪሎም፣ ገለ ኣብኡ ዳሕራይ ከዓ ዝኸፍአ ካብ ዓዲ ክወፁ ከሎ እቲ ብሰሓራ ጌርካ ኣብዚ ክትበፅሕ ውዕይቲ ከላ እዚ ምንቅስቃስ ናይ መላይ ዝበሃል ዘሎ መስሪቶም ሕጂ መፍትሒ እንተደሊኻ ንኤርትራ፣ ኣነ ንስኻ ን40 ዓመት ከድና፣ እቲ ቀንዲ ክመፅእ ከሎ ኤሌክትሪክ የለን፣ ማይ የለን፣ ገለመለ ኢሎም ይምለሱ ዳ እምበር፣ እዚኦም ግና ኣብዚ መንበሮ የብሎምን። ብፆቶም ምስኦም ዝነበሩ ኣብ ዓዲ ስለ ዘለዉ፣ እቲ ንሶም ዝኸብርዎ ከዓ ዝዓበየ ተቐባልነት። ኣነ ሕጂ እዚ ጀብሃ ነይረ፣ ገለ ነይረ፣ ገለ ገዲፍካ፣ እዚኦም ሕጂ ናይ ብረጌድ ንሓመዱ ኣብ ኣስመራ ምስጢር ኣይኮነን። ኣብቲ ሓይልታት እዚ ግደፎ፣ ኣብ መርሕነት ዘሎ ላዕሊ ዘሎ ገዲፍካ፣ ኣብቲ ሓይልታት ማንም ማለት መንእሰይ በዚ ንሶም ዝገብርዎ ዘለዉ ከመይ ገይረ ኣነ የርክቦም ወይ ከዓ ኣብ ዓዲ ባይታ ናቶም ክፈጥረሎም ኢሉ ለይትን መዓልትን ሕጂ ኣብ ኣስመራ ክትዛረብ ኣይትኽእልን። ግና ሕጂ ተቐባልነት እዚ ብረጌድ ንሓመዱ ረኺብዎ ዘሎ እዚ ዘረባታት ስቕ ኢልካ ብገጠምቲ ገለ ዝገብር ረሲዕኻ፣ ኣነ ሕጂ ኣፍልጦ ኣሎኒ፣ ሰብ ፈልጥ እየ ኣብ ኤርትራ ዘሎ መገሻታት ዝገብሩ ዘሎ እንታይ ይዛረብ ተኣሚኖምካ ማለት እዩ። ለይትን መዓልትን ይከታተሉ። ሕጂ ንሕና ሓንቲ ክንገብራ ንኽእል፣ እቲ ድምፂ ናቶም ከመይ ጌርና ንድግፎ። ኣነ ሕጂ ከም ኣባል ክኸውን ኣይኮነን፣ ኣብዚ ዕድመ ናተይ ንዓይ ኣዋፃንን፣ ግና ኣብ ኤርትራ ከም ዝበፅሕ ንሶም ከዓ እቲ ጥርናፈ፣ እቲ ውሳኔታት ንዕኦም ንግደፉ። ኣነ ሕጂ መፅአ፣ ኖ፣ ኖ፣ ከምዚ እንተዘይገርካ፣ ከምዚ ግበር፣ ገለመለ፣ ዳሕርያ ቀቢላታት ኣክበለይ፣ ገለመለ ዘይኮነስ፣ ኤርትራዊ ብዘይግድሽ፣ መበቆል ኤርትራዊ ለውጢ ከምፅእ ኣብ ሃገር እንተኮይኑ፣ ኣነ ኩሎም ሕጂ ኣብዚ ጀብሃ ይኹኑ፣ ዝኾኑ ይኹኑ፣ ሓንቲ ቃል ማእኸለት ነይራ መስለኒ፣ ኣጆኹም። ሕጂ እዚኦም ንስኻ ንነፍስኻ ገንዘብ የብልካ። እዚ ሰልፍታት ሕጂ ኣነ ኣጊደ ክዛረብ እንተኮይነ፣ ፋንድሬዚንግ ገይሶም ዋላ 3,000 ከእክቡ ኣይኽእሉን እዮም። እዚ ሕጂ ንሪኦ ዘሎና በዓል ሆኖክ ዝበሃሉ ዋላ ገለ እዚ ብረጌድ ንሓመዱ ክንደይ 1 ሚልዮን ዋላ 3 ሚልዮን ነዚኦም ኣብ እስራኤል ዘለዉ ኣብ 2 ወርሒ ይእክቡ እዮም። እዚ ከዓ ካብ ኣሜሪካ ገለ ማለት ዘይኮነስ ካብቲ ትሪኦ ባዕልኻ ብዓይንኻ 500,000 እናበሉ ካብቲ ህዝቢ ይእክብዎ ኣለዉ። ማዕከናት ዜና ተመስሪተን ዘለዋ ከዓ እዚ ኩሎም ንርእይቶ ንሰማማዕ ምስኦም ኣይንሰማማዕን ካብ ህዝቢ እኳ እዮም ገንዘብ። ሕጂ እቲ ህዝቢ ማለት ምሳኻ ከሎ እቲ ሰልፍታት ክንድዚ ማለት ሓይሊ እንተዝህልዎ ንሕና ኣጆኹም ምበልናዮም ነርና። ግና ዓመት ዓመት መፂኻ ሲሚናር ኣብዚ ትገብር 20 ሰብ ኣኪብካ 30 ሰብ ኣኪብካ ሽምና ቀይርና ገለበለ እናበልካ ይቐፅሉ ከምኡ ማለት። እዚ ዲቨርሲቲ ወይ ብዝሕነት ከዓ ፅቡቕ እዩ። ኣብ ፖለቲክ ይኹን ኣብ ኩሉ ፅቡቕ እዩ፣ ንቕበሎ ኢና። ግና እዚ መወዳእታ ናቱ እንታይ እዩ? ኣብ ኣስመራ ክንምለስ፣ ኣብ ዓድና ክንምለስ እንተኮይንና እዚኦም መንእሰይ ብዕድመ ይኹን ብተመክሮ ይኹን ኣብኡ ስለ ዝነበሩ እቲ ሲስቴም ከዓ ኣብ ዓዲ ዘሎ ካብኦም ንላዕሊ ፈልጦ እዩ እንተኢሉካ ሓስዩ ማለት እዩ። ብሓባር ሕጂ ንሶም ከባና ዝደልዮ ብዕድመ ዘሎ ገለመለ ቀፅልዎ ፅቡቕ ኣብቲ ናቶም ኣይትእቱ። ኣብቲ ኢንፍራስትራክቸር ኣብ መዓዝ ይገብሩ ኣኸባ ምስ መን ገይሮም ገለ ገይሮም። ሕጂ እቲ ሰብ እንታይ መፂኻ ኣብኡ ትዕዘብ፣ ዋ እዚኦም ስስ ኢልካ ኩሎም ደቂ ሓደ ከባቢ እዮም ተጋሩ እዮም ገለ ኢልካ ትወፅእ ኣሎ ሓደ ክልተ። ንሱ ኣይኮነን እቲ ዕላማ። ዋላ ኣዲኡ ዋላ ኣቦኡ ኣባሓጎኡ ትግራዋይ ይኹን ንዓይ ንሱ ብጉዳይ ናይ ኤርትራ ሕጂ እቲ ባንዴራ ኣልዒልዋ ዘሎ እቲ ጭርሖታት ንሱ ንዕኡ ኣስተብሂልካ ዓቕሚ እንተሎካ ክትሕይሎ፣ ገንዘብ እንተሎካ ኣጆኻ ኢልካ ክትኸፍሎ። እቲ ምንቅስቃስ ሕጂ ኣነ ንስኻን ንፈልጦ ብዙሕ ኣይኮነን። ግና ኣነ ሕጂ ከም ዲፕሎማት ነበር ወይ እቲ መንግስቲ እቲ ሲስቴም ፈልጦ ክንደይ መላይን ገንዘብ ይወፅእ ኣሎ ነዚኦም ሕጂ ማለት ከመይ ጌርካ ዲስትሮይ ተጥፍኦም ማለት። እቲኦም ካልኦት ሕጂ ጠፊኦም ስለ ዘለዉ ማለት ክንድዚ ማለት ሓይሊ ኣይድልዩኻን እዮም። ኣወል ስዒድ ይኣኽሎም። እዚ ግና ብረጌድ ንሓመዱ መትሓዚ የብሉ። እሶም ሕጂ ለይትን መዓልትን ምእሳር ዶ፣ ሕጂ ኣብ ኣስመራ ክትመፅእ ከለኻ ኣብ ኣይሮፖርት ምስ መን ትኸይድ ኣለኻ፣ ምስ መን ተደሪርካ፣ ኣበይ ኣቲኻ፣ ኣበይ ወፂኻ ዝብል እዚ ስራሕ ናይ ፀጥታ ስለ ዝኾነ ይርእይዎ እዮም። ሕጂ እዚኣ ዓብዪ ሽግር ፈጢራ ዘላ እዚ ብረጌድ ንሓመዱ ካበይ ክመፀና ድዮ? ሱዳን ኢሎም ቀደም፣ ሕጂ ሱዳን ፀገማቱ በዚሑ ኣሎ። ሕጂ ኢትዮጵያ ንስኻ ዘቐረብካዮ ሕቶ እዚ ኣነ ሕጂ እዚ ገብረ ባሬዳ ዝበልካዮ ስቕ ኢልካ ኣልዒሎም እዚ ብልፅግና ሓደ ሰብ ወላ ገለ ኢላ ይኾን መደብ ኣሎ። ኤርትራ ሕጂ ንፋኖ ክትሕይል ከላ ነቲኦም ተቃወምቲ ናይ ኢትዮጵያ ስቕ ኣይብሉልካን እዮም። እዚ ባይታ ኣብኡ ተፈፂሩ ዘሎ ኣነ ቀደም ሓሳብ ናተይ ኢትዮጵያ ከይዱ ኣብኡ ክሰርሕ ኣብኡ ገለ ከም ሸይጣን ይርእዮ ነይሩ። ሕጂ ግና ክቕየር ኣለዎ። እዚ ኣበይ ክትኸይድ? ከምዚኣ ሕጂ ምናዊ ዝበሃል ኣሎ፣ እዚ ናይ ዳርፎር ሓላፊ ናይ ኣመሓዳሪ ናይ ዳርፎር ገይሮሞ ዘለዉ ሓቲቶሞ፣ "ንምንታይ ንስኻ ሊብያ ትኸይድ?" ኢሎም። "እሞ ኣበይ ክኸይድ?" ብዓረብ ሰማእ ኣልብሩጅ ይበሃል። ሰማእ ኣልብሩጅ ኣብ ሰማይ ዶ ክኸይድ ኢሉ። ንሳ ቀረባ ስለ ዘላ ካሊእ ኣማራፂ የብለይን። ኣብ ስዑዲ ኣይቅበሉናን እዮም፣ ኣብ ካልእ ኣይቅበሉናን። እዚኣ ዝቐረበት ዶብ ስለ ዘሎ ምስኦም ወይ ኣብ ቻድ ይኸይድ ኣብኡ። ሕጂ ኤርትራውያን እዚ ናይ ቀደም ሓሳብ ዝነበረ፣ ኖ፣ ኖ፣ ወያነ ኣይትቕረቡ፣ ትግራይ ኣይትኽዱ ገለ ዝብል ዝነበረ፣ እዚ ክቕየር ኣለዎ። ብረብሓ እንድዩ ዝስራሕ ዘሎ። ሕጂ ኤርትርያ ንዓኻ ከም ጸላኢ ይርእዩኻ። ንምንታይ ሕጂ ኢትዮጵያ እንተኸድካ ወይ ምስዚኦም ናይ ብልጽግና እንተተራኺብካ፣ ንስኻ ኸ ንምንታይ ኢድካ ኣብቲ ጉዳይ ናይ ኢትዮጵያ ትእቱ ኣለኻ? ናይዚኦም ተምህር ኣለኻ። ሕጂ ሓንቲ ኣላ ትማሊ ዘንበብኳ ብቋንቋ ዓረብ ኣብቲ ናይ ፕሬስ ናይ ሶማል ስእለ ፈንዮም፣ እዚኦም ናይ መጨረሽታ ኣብ ሳዋ ተመረቑ ደቂ ሶማል፣ ኤርትርያሲ ክሳብ ሕጂ ኢሎም 10,000 ሶልደርስ ናይ ሶማል ኣሰልጢና። 10,000 ን3 ዓመት። ሕጂ ኸዓ ትርኢ ኣለኻ ማለት ኣብ ኒውዮርክ ክትርኢ ከለኻ ወፃኢ ሚኒስተር ምስ መን ተራኺቡ? ምስ ግብፅን ምስ ሶማል ወፃኢ ጉዳይ። እዚኦም ሰለስተ ተታሒዞም ብኢድ ብኢድ። እዚ እንታይ እዩ? ኣነ ሕጂ ሓንቲ ኣላ ቁሩብ ኣብ ናይ ፐርሶናላይዝ ከይንገብሮ ወይ ከዓ ሕጂ ንፕሬሲደንት የጥቅዕ ኣሎ ገለ ከይብሉ ሰኣብ ደኣ እምበር፣ ሎሚ ሓንቲ ቪድዮ ኣይክፍንዋን እየ። ፕሬሲደንት ባዕሉ ዝተዛረቦ ቃል ኣሎ። ሽዑ በራኺ ሚኒስተር ናይ ዜና ነይሩ፣ ኣብኣ ኮፍ ኢሉ ኣሎ። ኣብ ኣስመራ ዝተገበረ ሕቶ ሓቲቶሞ፣ እዚ ምሕዝነት ምስ ግብፂ ዘሎና ግብፂ ዶ ትሕግዘኩም ነይራ ኣብ ግዜ ሰውራ ዝብል? ኣብ ግዜ ሰውራ ዝብል ግብፂ ሲ ትሕግዘና እያ ወይ ግና ንኢትዮጵያ ክትጥቅዕ ኢላካ። እቲ ናይ ኢትዮጵያ ንምድኻም ተባሂሉ ወይ ናይቲ ማይ ዘሎ ተሽሙ ንዑ ክትዳኹም ኢሉ። ሕጂ ንስኻ እዚ ኩሉ እናፈለጥካ እዚ ምሕዝነት እዚ ወፃኢ ጉዳይ ናይ ሴኩሪቲ መፂኡካ ዘሎ ንምንታይ እሞ ይሕግዘካ ኣሎ? ንሳ ኣይተቐየረትን። ፅባሕ ግና ነቲኦም ኤርትራውያን ኣውያት ከይገብሩ ግብፂ ሎሚ ኣብ ኢስጣንቡል ኣኸባ ኣሎ። ቱርኪ ንክተዓርቆም ሲ ኣይቋረፅን ኣሎ። ፅባሕ እንተተዓሪቆም ከ ሶማል ምስ ኢትዮጵያ። እዚ እኳ ሕጂ ዘሎ ንሕና እቲ ዘረባ ንዛረቦ ክንርስዖ የብልናን። ግብፂ ረብሓ ኣለዋ። ኣነ ሕጂ ሶማል ካባይ ንላዕሊ ዝፈትዎም፣ ካባይ ንላዕሊ ዘኽብሮም ሰብ ኣሎ ኢለ ኣይኣምንን እየ። ማለት ዋላ እቲ መስራቲ ናይ ሆርን ኦፍ ኣፍሪካ ቲቪ ወዲ ሶማል እዩ። ኣባላት ከዓ እዚኦም ናይ ሶማል ዘለዉ ኩሎም በዓል ዶክተር ዘከርያ ዓዲምና ነምፅኦም ንድግፎም ነርና። ሓንቲ ግና ዋላ ሕጂ ብቐረባ ምስኦም ብቴሌፎን ንዛረብ ኣሎና እንተሽሙ ንገብር፣ ኤረትርያ ሲ ምትእስታው ናይ ኤረትርያ፣ ንሕና ንኢትዮጵያውያን ውፁ እናበልና ሕጂ ኤረትርያ ክነምፅእ እንተኮይንና፣ ግብፂ ክነምፅእ እንተኮይንና በደል ኣብ ገለ ኣብ ፀገማት ንኣቱ ኣሎና ገለ ዝብል ሓደ ሰብ ደው ኢሉ ኣሎ እዩ። ካብ ሕጂ እንታይ መስለካ፣ ንሕና ሲ ኢድና ሲ ሃገርና ሲ ሓደ ሰብ እንተመፂኡ ኣውያት ትገብር። እዚኦም ኣብይ ኣሕመድ ኣንፃርና ኣሎ። ሕጂ ከዓ ሽም ኣውፂኦም ወዲ በሻሻ ገለ ዝበሃል ብትግርኛ ናይ ይፈልጦን እንታይ ከም ምዃኑ እናፀረፍካ፣ ሕጂ ንሱ ኣይፀርፍን እዩ፣ ግና ስርሑ ክሰርሕ እዩ። ንምንታይ ሓላፊ ናይቲ ሃገር ስለ ዝኾነ ብሰኩሪቲ፣ ብዓይኒ ሰኩሪቲ እንተርኢናዮ እሞ ንስኻ ቅድሚ እዚ ኤርትርያ ሲ ከምዚ ትገብር ኣላ፣ ንፋኖ ተምህር ኣላ፣ ንሶማል ሕጂ ከዓ ተወሳኺ ኣጆኹም ትብል ኣላ። ንሱ እንታይ ስቕ ኢሉ ማለት ኣይፅበየካን ኣሎ። ሕጂ ምስ በዓል ተወልደ ረዳ ትብሎ ዋላ እንተሽሙ ረዳ ንሱ ናቱ ይገብር። እወ፣ እወ፣ ጌታቸው ረዳ። እወ፣ ሕጂ እቲ ጌታቸው፣ ሕጂ ንስኻ ኣይትፀበ። ኣነ ዝብላ ዘለኹ ግብፂ ሲ ዓብዪ ኣበርክቶ ኤርትራውያን ኣምሂሮም፣ እቲኦም ዓበይቲ ናይ ገድሊ ዕቑባ ሂቦም፣ ብዙሕ ኣበርክቶ ገይሮም እዮም። ግና እንታይ መስለካ፣ ግብፂ ሲ ሕጂ ንኤርትራ ኣኽቢራ ብናትና ልእላውነት ወይ ከዓ ሓድነት ህዝቢ ኤርትራ ገዲሳ ኣይኮነትን ትወፅእ ዘላ። እዚ ከዓ ግዝያዊ እዩ። ፅባሕ ማለት እንተ ተዓሪቆም ምስ ኢትዮጵያ ንስኻ የለኻን። ሶማል ከዓ ሕጂ በዚ ብቱርኪ ዓቢ ጥቕሚ ስለ ዘለዎ እንተ ተዓሪቃ ከዓ ምስ ኢትዮጵያ ክትዕርቕ እያ። ጅቡቲ ከዓ ሕጂ ኣብ መንጎኛ ኮይና ክትዓርቆም ትጎይ ኣላ ለይቲ መዓልቲ። ንሕና ኸ ጉዳይ ናይ ሃገርካ ናይ ህዝብኻ እናረኣኻ እናተበሳጨወ እናጠመየ ኣብ ኩሉ ማለት ከፊእዎ ዘሎ ሰብ ዘይረኣኻ ምስቲኦም ካልኦት፣ ብዓረብ እንታይ ይብል፣ ምስቲኦም ዓበይቲ ክትፃወት እንተኮንካ ኣነ ሕጂ ሎሚ መደብ ሪኢኻዮ ትኸውን ነንብብ ነይረ። ቦታሽ ኣለዎ ኣብ ዓድና። ቻይና ከዓ ስምምዕ ገይራ ምስ ኤርትራ ተፈራሪምና ኢና። 20 ዓመት ገድና ንሕና። ቻይና ክሳብ ሕጂ ኣይመፁ። ጃንታ ኣሎ፣ ያኒ፣ ኣብ ዓድና ምስላ ነይሩ፣ ንሕና ናይ ጆክ ንገብሮ ነርና፣ ናይ መጻእ ኣላ ትብል፣ ናይ ደቂ ናይም ነይሮም። እቲኦም ንዓና ዘመሓድሩና ዝነበሩ ቀደም ኣብቲ ስርዓተ ሃይለ ስላሴ ናይብ እዩ። ወዲ ናይብ ንሱ ከም መመሓዳሪ ኮይኑ ኣብቲ ከባቢና ንኣሽቱ ዓድታት ዝነበሩ ይመስል። ሕጂ ዳ ኩሉ ሻብ ሰብ እንተተባኢሱ እንታይ ብለካ፣ ናይብ ይመጽእ ኣሎ፣ ናይብ መጽእ ኣሎ፣ ይመጽእ ኣሎ። ድሓን ቀስ ኢልና ዓርቃና እዩ። ሕጂ ንሕና እዚ ኩሉ ንሰብ ዝብሎ ዝነበርካ ቀሪብና ኣሎና። ሕጂ ከዓ ሓደ ክዛረብ ሽሙ ክጠቅስ ዘይደሊ፣ ሰለስተ ሰሙን ኣብ ኤርትራ ገይረ፣ ኩሉ እቲ ሾርቴጅ ጸገም ናይ ኤሌክትሪክ ተኣልዩ፣ ናይ ማይ ተኣልዩ ገለ ክብል መፅዩ። እሞ እዚ ሕጂ ኤርትራዊ እንተዝኸውን ማእመንክዎ ነይረ። ወፃእተኛ እዩ። ንምንታይ ገለ ኣብቲ ኣኸባታት ተሳቲፉ ዳሕራይ ምስ ወፀ ሕጂ ፕሮግራም ገይሩ ኣሎ ብቋንቋ እንግሊዝ። ፅቡቅ ኣሎ። ብዙሓት ኣለዉ፣ ፅቡቅ ኣሎ። ሕጂ ሓንቲ ላ ዮሴፍ ዳሕራይ መደብ ክትገብረላ፣ ኣነ ክምልስ ኣይኽእልን እየ። ኣብ ዘይምልክተኒ ነገራት ክኣቱ ኣይኽእልን እየ። ብዙሓት ፅሒፎምለይ ትማሊ። ኣከለ ተኣሲሩ ኣሎ፣ እዚኣ ከይዳ ንዓዲ ተኣሲራ ኣላ፣ ተፈቲሓ ኣላ ገለ ዝብል እዚታት፣ ኣነ ንዓዲ ዝኸይድ ቀዳማይ ነገር ባዕሉ ሓሲቡ እሱ ደስ እንተኢለዎ ንዓዲ ኮይኑ ዝክልክሎ ሰብ የለን። ኣነ ንምንታይ ከይዱ ንዓኻ የማኸረና ንምንታይ ከይድ ኣሎ? ቀደም ምስ መንግስቲ ነይሩ፣ መንግስቲ ሃይላይት ይገብር ነይሩ፣ ህግደፍ ይከላኸል ነይሩ። ዳሕራይ ከዓ ቁሩብ ሓንቲ ንእሽተ ቃል መሪቓቶ ይኸውን። ሕጂ ማለት ገለ ይብል ኣሎ፣ ኖ፣ ኖ፣ ተኣሲሩ ኣሎ፣ ገለ ተወፂኡ ኣሎ። ከምዛ ሕጂ ናይ ሓደ ኣብ ኣሜሪካ ዘሎ መንእሰይ ተኣሲሩ ኣሎ፣ ናብ ኣርባዕተ ወርሒ ገይሩ፣ ኣበይ ኣሲሮሞ ነይሮም፣ እንታይ ገይሮም ኣይፈልጥን። በዚ ሕጂ እቲ መንግስቲ ባዕሉ ፕሮዲውስ ዝገብረካ ሻቁሎት ንክፈጥር፣ እዚኣ ሕጂ ኣብቲ ዌብሳይታት ናይ ኤርትራ እንተ ንሳ ማለት ክንደይ ክልተ ሰሙን ክትወስድ እያ። ድሕሪኣ ከዓ ሓድሽ ክፈጥሩልካ እዩ። ከምዚ ሕጂ ትማሊ ዘረባታት ኣድላይነት ዘይብሉ ፍልልይ ኣብቲ ሕብረተሰብና ዝፈጥር ኣብ ኣስመራ ኮንካ ክትዛረብ ከለኻ፣ እዚ ሕጂ ንሕና ኣብኡ ኣከለ ከምኡ ኢሉ ኢልካ ንስኻ ሕጂ በቲ ዘረባ ናቱ ጌርካ እንታይ ይደልዩ ኣሎ ሕጂ እቲ ሰብ ክለዓል? ሓደ ብሄር እንተሃፂፍካ እቲ ብሄር ተላዒሉ ነቲ ካሊእ ብሄር ክፀርፍ። እዚ ስራሕ ሲስተም እኳ እዩ። ስቕ ኢልካ ሕጂ በቲ ገለ ዝዕዘቡ ዘለዉ ሓድሽ ነገር ኮይኑ ይርእዮም። ዋ፣ እዚ ከምዚ ኢሉ ተፃሪፉ ሕጂ ብዙሓት ኣለዉ ዝፀርፉ ኣለዉ። ንኣወል ስዒድ ዝፀርፉ ኣለዉ፣ እቲ ንሱ ዝተቐበሎም ዝፀርፉ ኣለዉ፣ ገለ እዚ እኳ እዩ ኣድላይነት ስለ ዘለዎ እቲ መንግስቲ ንምንታይ ይፈጥረሉ? ስቕ ኢልካ ብበላሽ ኣብ ኣስመራ ኣብቲ ብከተድራለ ሰብ ኮፍ ኢልካ ትዛረብ ከለኻ መንግስቲ የላን ኣይኮነን፣ ኣላ። ጸጥታ የለን ማለት ኣይኮነን። ብመደብ ዝስራዕ ዘሎ እኮ እዩ። ንምንታይ እንተ ኢልካ መላእኽቲ እቲ ኣብ ደገ ዘሎ ብኡ ክሻቐል። ጅንዓይ፣ ትማሊ፣ ኣብቲ መጨረሽታ ክነምፅኦ ንኸውን። እንታይ ጸገም ናይ እዚኣ ሆርን ኦፍ ኣፍሪካ? ካብ መዓዝ ዘይትዛረቡ ደኣ ብዛዕባ ኣቕዋም እናፈለጥኩም ኣብኡ እንዲኹም ነርኩም ገለ ዝብል ሕቶታት ቀሪቡሎ ነይሩ። ኣነ ሕጂ ኩሉ ሻብ ኣብቲ ናይ መጨረሽታ ተምሳሌት መወዳእታ ንዓኻ ንልባ ንህባ፣ ምክንያቱ እወ። ግዜ ዘለና ሕረ። ካልኣይቲ ሕቶ ክሰግር። ያ፣ የስ። ካልኣይቲ ሕቶ ብዛዕባ ርክብ ኤርትራን ህወሓትን ዝብል እዩ። ኣብዚ እንታይ እዩ ቀዳማይ ሓንቲ ነኺፍና ነርና ቁሩብ። ቅድሚ ሕጂ፣ ምስ ኣብይ ሰላም ተገይሩ እንከሎ፣ ወያነ እውን ይጠልቡ ነይሮም እዮም ሽዑ ምስ ሻዕብያስ ክንራኸብ እንደሊና፣ ምስ ህዝቢ ኤርትራ ገለ ኣየድልየናን እዩ ገንታት ይብሉ ነይሮም እዮም። ግን ሽዑ ዝወሃቦም ዝነበረ መልሲ ንሕና ምስ ክልል ኣይንዛረብን ኢና፣ ምስ መንግስቲ ኢና፣ ምስ ሓንቲ ሃገር፣ ሃገር ብሃገር ኢና ንዛረብ እምበር ምስ ክልል ሲ ንዛረብ ኣይንኽእልን ኢና በሃል ነይሩ። ሕጂ ከዓ ብኣንጻሩ ምስቲ መንግስቲ ስለ ዝተቀያየሙ ድዮም ብምንታይ ምክንያት እዩ እንድዒ ምስ ክልል ክራኸቡ ተደልዩ ኣሎ ማለት እዩ። ወላ ተገይሩ ነይሩ ከማን ባዕሎም ነንሕዶም ዝተባእሱ እቶም መራሕቲ ናይ ወያነ ምስጢራት ኣውፅኡ ኣለዉ ሕጂ ሰዓት። ንስኻ ኻ ተረኺብካ ነርካ ኣብቲ ኣኼባ፣ ኖ፣ ንስኻ ኻ ባሊኽካኒ ናብኡ፣ ንስኻ ኻ ሓላፊ ነርካ። ኣብ ከምዚታት እውን ወዲቖም ስለ ዘለዉ፣ ስለምንታይ ተደልዩ ሕጂ ምስ ሓንቲ ክልል ወይ ድማ ንምሳ ናይ ቀደም ጌም ኦቨር ዝተባህለት ወያነ ርክብ ዝድለየሉ ዘሎ ሲ እንታይ እዩ? እዚኣ እሞ ታስሙ እዚ እንታይ መስለካ ናይ ሕጂ ንሕና ምስቲ ታሪኽን ወይ ከዓ ፖለቲክን ምስ ስምዒት ተሓዋዊሱ ኣሎ። ኣብቲ ሕጂ ኣቀራርባ ናትና ሕጂ ኩሉ ሻብ ንስኻ ፈሊኻ ክትሪኦ ኣለካ እቲ ጉዳይ እዚ። ህዝባዊ ሓይልታት ካብ ትምስረት ኩሉ ሻብ ዳሕራይ ኣብ መጨረሽታ ኣሎ እቲ ሕቶ ናትካ። ኣከለ ጸላኢና እዩ። ሕጂ ከም ኣብነት ጠቒስና ኣለና። ሰበሲ ዝኸፍአ ንሱ ኣብ መሪሕነት ከሎሲ እቲ ፕሮግራም ናትና ማለት ክበላሸው ክጠፋእ ኣለዎ። እዚ ሰብኣይ እዚ ከመይ ጌርና ንኣልዮ ዝብል ነይራ። እቲኣ መዓልቲ ኣብቲ ኣኸባ ከምኡ ዝበሉ ሰባት ሽማት ከይጠቐስና ድሕሪ ሰሙን ብዓደን ገይሮም በይሩት ከይዶም ንሰበ ረኺቦም። ግን ንስኻ እቲ ካድር ኣብኡ ዘሎ እቲ ወረ ክዝርጋሕ ከሎ ኣብቲ ሓይሊ፣ ኣብቲ ተጋደልቲ ታራ ማንም ተጋዳላይ ክሰምዖ ከሎ፣ "ኣቲ ሰብኣይ ኣጥምዩና፣ ከምዚ ገይሩና፣ ክእል ኣለዎ" ገለ ክትብል ከለኻ፣ ንሱ ሲ፣ ተጋዳላይ ሕጂ ብሕርቃን ክድቅስ ኣይኽእልን እዩ። እቲ ከምኡ ዝበለ ግና ተሓቢኡ ብዓደን ገይሩ፣ በቲ ጃልባ ገይሩ፣ ዳሕራይ ብዓደን፣ ዳሕራይ ንሰበ ረኺብዎ። ሰበ ከዓ ሓገዝ ሒዙ ተመሊሱ። እዚኣ ሲስቴም ክሳብ ሎሚ ትቕፅል ኣላ ዮሴፍ። ኩሉ እዚ ሕጂ ኣነ፣ ትማሊ ብዙሕ ዶኩሜንት ነይሩ ዘየንበብክዎ። ኣሜሪካ ሕጂ ሲሚናር ጌርካ ክሪቲክ ክትገብር፣ ነቐፈታ ክትገብር እቲ ሕጊ የፍቅድ እዩ። ዋላ ንባይደን ይኹን ዝኾነ ይኹን ኣብኡ እዚ ዝርኢ ሰብ ዋላ እቲ ቃለ መሕተት ዘጸኒሕካ ዝገብሮ ኣብ ፌስቲቫላት ይኹን ኣብቲ ናይ መዓልቲ ናጽነት፣ ቃል ናይ ፕሬዚደንት ክትሰምዖ ከለኻ እቲ ዝኸፍአ ጸላኢ ኣሜሪካ እዩ። ብኻልእ ክትሪኦ ከለኻ እቲኦም ሕጂ ንወከልቲ ናይ ኤርትራ ኮይኖም ዘለዉ ኩሎም ዜጋታት ናይ ኣሜሪካ እዮም። ካብቲ፣ ዩናይትድ ኔሽን ሒዛ ዘላ እቲኦም ኩሎም ኣሜሪካውያን። ሕጂ እንታይ መሰለ ኣብ ናይ፣ እንታይ ይብሉ ንስኻ ሕጂ ከምቲ ሃገርካ ትፈቱ ምስጢር ናይ ሃገርካ ክወፅእ ኣይትደሊን ገለ መለ ሕጂ ኣብ ዳብል ሞራል ኣሎ። ለይትን መዓልትን ከዓ ርክባት እዚኦም ማለት ሓገዝቲ ወይ ከዓ ወከልቲ ናይ መንግስቲ ምስቲኦም ምስ ኣሜሪካ ዝገብርዎ እዚ ኣነ ንስኻ ኢና ንፈልጦ። ኣነ ይፈልጦ እየ። ኣንጻር ተሮሪዝም ዝበሃል ኣሎ መደባት ኩሉ ኣሎ። እዚ ኤርትራ ሕጂ ምስ ኣሜሪካ ንሰርሕን ዝብለካ ዘሎ እዚ ንዓና ነቲ ህዝቢ ሲ ነቲ ዜና ናይ ኤርትራ ዝቕበል ምስ ፖለቲክ ብዙሕ ማለት፣ ዘራኽብ ዘይብሉ ከም ጸላኢ ረኣይዋ። ግና እቲ ስራሕ ኣነ እንታይ ቀደም ኣነ ሕቶታት ተቐርብ ነይረ። እንካ ነቲኦም ዝፈልጦም ብቐረባ እሞ እዚኦም ጸገም ሕጂ ይፈጥሩልና ኣለዉ። CIA ከዓ ኣብዚ ብመንገዲ ኤምባሲ ናይ ኣሜሪካ ኮይና ገለ ጸገማት ትፈጥረ እሞ ዘይተውፅኡ ወይ እቲ ኣነ ሕጂ ዝገርመካ ዘሎ እቲ ምሕዝነት ናይ ኣሜሪካ፣ ናይ ኤሪትሪያን፣ ኤሪትራ፣ ኣብ መንጎ ኤሪትሪያን ዩናይትድ ኔሽን ኣብቲ ዲፓርትመንት ተኸድካ ኣዝዩ ሓያል እዩ። ሕጂ ሓንቲ ሳላ ኣነ ሕጂ ንስኻ ተቕርቦ ዘለኻ ሕቶ ኣገዳሲ እዩ። እንታይ መስለካ ኤሪትሪያ ሲ ወላ እዚኣ መንግስቲ ኣብዚ ዘላ ርክባት ምስ ወያነ እዚ ኩሉ ወላ እቲ ውግእ እናተኻየደ ከሎ ኣብ ተሽሙ ርክባት ነይሩ። ሕጂ እንታይ ትገብር ነቲ ህዝቢ ሲ ቁሩብ ክተተህሎ ዘይኮነስ ቁሩብ ማለት ሕንፍሽፍሽ ክትፈጥረሉ G15 እዮም ዝገብሩ ዘለዉ ርክባት ትብል። ግና ሕጂ ይመጽእ ኣሎ ኩሉ እቲ ዘረባታት በዓል ጻድቃን ዝዛረብዎ ዘለዉ ኣብቲ ጽንኩር ግዜ ዋላ ሕጂ እናተዋግኡ ከለዉ ርክባት ይካየድ ነይሩ። ብዓቢኡ ኸ ሕጂ ናይ ቀደም ረሲዕና ኣብ ዝሓለፋ ክልተ ሰለስተ ዓመት ወከልቲ እዚኣ ሰላም ምስ ተፈራረምና ምስ ኢትዮጵያ ሲ ነፋሪት ተሰቒሎም ኣነ ዝፈልጦም ኣለዉ ካብ ዩናይትድ ኔሽን ዝሰርሑ ተጋሩ እዮም። ቀጻሊ ንኤርትራ ይኸዱ ነይሮም። እዚ ሕጂ ማለት ንስኻ ገሊኦም ከዓ ኣብ ኤርትራ ዝተወለዱ እኳ እዮም። ዳሕራይ ዝውግእ ምስ ተላዓለ ንዓዶም ተመሊሶም ገሊኦም ከዓ ንዲያስፖራ ዝኸዱ እዮም። ሕጂ እቲ ርክብ ብተዘዋዋሪ መንገዲ ካብቲ ሓንቲ ብዙሕ ኣለዉ። ሕጂ ንዓይ፣ እቲ ጉዳይ ዘይፈልጥዎ ምስ ዮሴፍ ዘቕረብካዮ መደብ ብታሕቲ ታሕቲ፣ እወ፣ ብታሕቲ ታሕቲ ኣብ ኣነ ወኪል ናይ መንግስቲ ኤርትራ ከለኹ እኳ፣ ቀንዲ ሎሚ ፈሪምና ድሕሪ ክልተ ሰሙን ብሽምና ክትዛረቡ ምስ ረኣኹ ኢትዮጵያውያን ሓደ ኢሉ ንስኻ ኣበይ ኣለኻ? ተደሚርና እንዲና። እዚኣን ተደሚርና ናይ ብትግርኛ ይፈልጣ ነይረ ቀደም። ቀስ ኢልካ ግለጸለይ ምስ በልኮ፣ ንሕና ሓደ እንዲና ኮይንና ሕጂ። ጸገም የለን፣ ንሕና ብሽም ኤርትራ ክንዛረብ። ኣብኡ ኣፕሊኬሽን ናብ ብሪስል ናይ ኤውሮፕያን ኮሚኒቲ ምስ ኣቕረቡ፣ ዳሕራይ ኣነ ደዊለ፣ እንታይ እዩ ዝገብር ዘሎ? ደሓን ንስኻሲ ንዓኻ ኣይምልክተካን እዩ እዚ ነገር፣ ቀስ ኢልና ክንምርምሮ ኢና እናበሉ። ስለዚ እዚኣ ንምንታይ ኣምፅኣ ኣለኹ? ሕጂ ንስኻ ምስ ዓዲግራት ትሰርሕ ነርካ፣ እቲ ኩሉ መደባት ትሰርሕ ነርካ፣ ብሕቡእ ማለት መንገዲ። እዚ ናይቲ ሕቡእ መንግስቲ ዳሕራይ ክንመፅእ ኢና። ሕጂ ኣነ ቀደም ብግምት ትዛረብ ወይ ከዓ ማለት ኣንቢብካ ትዛረብ፣ እዚ ኩሉ ማለት ብዙሕ ክፀሓፍ ይከኣል እዩ። ግና ሕጂ በዓል ደብረፅዮን ወፂኡ ባዕሉ ምስ ፕረሲደንት ክልተ ሻብ ተራኺበ፣ ካልእ ከዓ ቀፃሊ ንራኸብ ነርና። ሕጂ ከዓ ዓብዪ መስጢር ጀነራላት ናይ ኣዲስ ኣበባ ገይሾም ከለዉ ረኺቦሞ እቲ ሕጂ ሓላፊ ናይ ክልል ትግራይ ኮይኑ ዘሎ። ኣኸባታት ይካየድ ነይሩ፣ ጀነራላት ይራኸቡ ነይሮም። ሕጂ ነቲ ህዝቢ ሲ ኣነ ንስኻን ማለት ኣነ ሕጂ ኣነ ንነፍሰይ ክነቅፍ እንተኾይነ ኣብ ዘይምልክተካ ነገር ንስኻ ሕጂ ኣነ ህዝቢ ትግራይ ዘይኮነስ ነቲ ወያነ ክሰምዕ ከለኹ፣ ኩሉ ማለት ንዓይ ዓቕለይ ይጸበኒ ነይሩ። ግና ንሶም ንዓኻ ከምኡ እናምሀሩኻ ኣብ ሴሚናራት ከዓ ከምዚ እናተዛረቡ ኩሉ ሻብ ወያነ እናበሉ ገለመለ ነቲ ህዝቢ ሲ፣ ነቲ ሓንጎሉ ማለት ኩሉ ሻብ ንወያነ ከም ኣብ ዓለም ከም ወያነ ጸላኢ የብልናን እናበሉ ንሶም ይሰርሑ ነይሮም። ሕጂ እዚኣ ትብላ ዘለኻ፣ በዚሑ ከዓ ከምቲኣ ዝበልኩኻ ሕጂ ነዚ ሸርማን ትብሎ ኣይመለሱን። ኣነ ሕጂ ኣይሰማዕን። ንስኻ እንተንቢብካ በልክ ትከታተሎ ስለ ዘለኻ ቲቪ ኤሪ ካልእ ከዓ መንግስቲ ኤርትራ ሰላም ክንገብር ኢለ እልም ኣይተዛረብን። ግና ብመንገዲ ኣወል ስዒድ ዶ ገለ ዶ ነንብቦ ኣለና። ኣወል ስዒድ ክንድዚ ዓቕሚ ኣለዎ ወይ ከዓ ሓይሊ ኣለዎ ኢልካ ማለት ክዛረብ ብዘይ ፍቓድ ሓደ ከዓ ሎሚ ትማሊ ይዛረብ ነይሩ፣ ጽሒፎም ይህብዎ ወይ ከዓ የጽንዓ ዳሕራይ ኣውተር ስለ ዝኾነ ወይ ከዓ ከቕርባ ይኽእል። ሕጂ ንሱ ምስ በለ እንታይ ጸገም ኣሎ? ረብሓና እንተሎሲ ንሕና ምስኦም ክንዛረብ ጸገም ኣሎ። ሕጂ ኣነ ሓደ ኢሉኒ ንስኻ ንወያነ ትከላኸል፣ ከላኸል የለኹን ነቲ ህዝቢ ትግራይ እንታይ በዲሉ እቲ ህዝቢ ሕጂ? እዚ ኩሉ ፍርቂ ሚልዮን ዝኾኑ ጠፊኦም ኣብቲ ናይ ሕድሕድ ኤርትራ ከዓ ኢዳ ስለ ዘእተወት ሕጂ እዚ ስቕ ኢልካ ንስኻ ምስ ደብረፅዮን ምስ መንግስቲ ኤርትራ ስለ ዝተራኸበ ወላ መንግስቲ ኤርትራ ምስዚኦም ናይ ፈንቂሎም ዘለዉ ክልተ ኮይኖም ዘለዉ ምስ ሓዲኦም ተራኺባ እቲ ህዝቢ ትግራይ ሕጂ ማለት ኻላስ ኩሉ ረሲዕዎ ጽባሕ ማለት ብሰላም ክነብር እዩ ምስ ህዝብና ኢልካ እዚ ኣነ እንታይ በልኩ እዚ ስቕ ኢልካ ምትዕሽሻው እዩ። ዳሕራይ ከዓ ንሓድሽ ውግእ ዝዕድም እዩ። እዚኣ ኩሉ ሕጂ እቲ ኣናላይዝ፣ ተንብቦ እንተኾንካ ብዓረብ ይኹን ብእንግሊዝ ይኹን እቲ ስትራቴጂ ዘሎ ዲቫይድ ኤንድ ሩል ዝበሃል እዩ። ከመይ ጌርካ ትመቕሎ? ክልተ፣ እቲ ሓይሊ ዳሕራይ ብሓባር ሕጂ፣ እዚ ኣነ ትማሊ ኣናላይዝ ናይዚ ናይ ፎሬን ፖሊሲ ትበሃል ኣላ ጋዜጣ የንብብ ነይረ። እዚ እኳ ጆክ እዩ። ጠፊኣ ተደምሲሳ ወያነ ዝብለካ እዚ ኩሉ የለን። ዋላ እቲ ኣረክቡ ዝበልዎም እቲ ኩሉ ኣሎካ እንድዩ 5 ሚልዮን ክላሽንኮፍ እንተለካ ገሊኡ ኩሉ ተዓንዩ ዝነበረ፣ ታንኪታት፣ ተረክቦ። እቲ ቀንዲ ሓይሊ ግና ኣሎ። እዚኣ ከዓ ተተሓሳስቦ ዘላ ንኣብይ ኣሕመድ ንሳ እኳ። ተስዒሮም እንተዝኾኑ ማለት ክንድዚ ደፊሮም ኣይተዛረቡ ኣሎ እቲ ሓይሊ። ሕጂ እቲ ንዕኦም ዘድልዮም ዘሎ ከመይ ጌርካ እቲ ሕጂ ምስ ሻዕብያ ሰላም ዝገብር ዘሎ ብሓቢርካ ሶማል ወሲኽካ ሕጂ ከዓ ጸገም ተፈጢሩ ዘሎ እዚ ሰለስተ ሓይሊ ሲ ንኣብይ ኣሕመድ ከመይ ጌርካ ተጥቅዖ ማለት እዩ ወይ ከዓ ተዳኽሞ ወይ ከዓ ዘይሰላም ዘይውግእ ከምቲኣ ንሕና ዝነበርና 20 ዓመት ኤርትርያ ሲ ኢትዮጵያ ከምዚ ፋሕ ኢላ ክትነብር ዝብል ሓሳብ ሕጂ ከዓ የቕርብዎ ኣሎ። ኣብ ግብፂ ከዓ ተሓቲቶም እዮም። ረብሓ ናቶም ኣብ ሶማል፣ ረብሓ ናቶም ኣብ ኤርትራ ፍልል ኣለዎ። ሶማል እቲ ማንዴት ናይ ዓረብ ሊግ ዝበሃል ኣባል ስለ ዝኾነት እቲ ኣግሪሜንት ናይ ዓረብ ሊግ ሓንቲ ሃገር ኣባል ናይ ዓረብ ሊግ ዘላ ኩሎም እቲኦም ኣብ ከባቢ ናይ ሚድል ኢስት ዘለዉ፣ ክሕግዝዋ ማለት ኣብቲ ሕጊ ናቶም ኣሎ። ኤርትራ ግና ኣባል ኣይኮነትን። ጉዳይ ኣለዋ ምስ ኢትዮጵያ ጸቕጢ ንክትገብር ከምቲኣ ዝበላ እቲ እወ፣ ግን እተን ሃገራት ኣዕራብ ሲተን ዝበዝሓስ፣ ብትእዛዝ ናይ ኣሜሪካ ዝንቀሳቐሳ እየን ኩለን። ከመይ ገይረን እየን? ሕጂ ብሰዓት እዚ ከዓ ኢትዮጵያ ከዓ ኣሜሪካ ዝበላ እያ ትሰርሕ ዘላ። ስለዚ ወላ እዚ ሶማል ሕጂ ዝብለካ ዘሎ ተኽእሎ ኣሎ ድዩ ናይ እቲ ኲናት ናይ ወላ እዚ ሶማል ዝብለካ ዘሎ ሕጂ ሶማል ሕጂ እዚ ሰብኣይ ዝመፅኡ ዘሎ ንሱ ቀዳማይ ነገር ዜግነት ናይ ኣሜሪካ ኣለዎ። እዚ ሕጂ ፕሬሲደንት ኮይኑ ዘሎ ኣብኡ ከዓ ማለት ንሱን ፎርማጆ እዚኦም እኳ መጀር ኣብቲ ፔንስልቬንያ ወላ ትበሃል ኮሚኒቲ ናይ ሶማል ዘለዋ ኣብኡታት ሓለፍቲ ነይሮም ኣሜሪካውያን እኳ እዮም። ዳሕራይ ከዓ ጠቕሚ ሕጂ ናይ ሶማል ምስ ኣሜሪካ ምእንቲ ኤርትራ ኢሎም ምሕዝነት እዚ ሕጂ ክሳብ ጠቕሚ ዘለዎም ንምንታይ ሕጂ ንሶማል ዝሕግዝ ሰብ ዝሕሰብ የለን። ብዓቢኡ ከዓ ሓይሊ ባሕሪ ኣሎ ናይ ቱርኪ፣ ካልኦ ከዓ ብዓቢኡ ጀቡቲ ኣላ። ጀቡቲ ሕጂ እቲ ከይትትንከፍሲ ምስ ኢትዮጵያ እኳ ተፀጊዓ ኣላ። ንዓ ኣጆኻ ኢሎሞ ኣብይ ኣሕመድ እዚኣ በርበራ ረሳዓየ ናባና ጠቕሚ ናቶም። ሕጂ ውድድር ዘሎ ኣብ መንጎ ጀቡቲን ሶማሊላንድ እዩ። ዳሕራይ ሕጂ ኣነ ብዙሓት ወላ ሶማሊያውያን ንስኻ መርገፂኻ ተቐይሩ ገለ ኢሎም ደው ኢሎም ኣለ። እዚ ኣይንሃይት ዝበሃል ሓድነት ዝበሃል ኣብ ሶማል ካብ 1992 ድሕሪቲ ናይ ዝያድ በሪ ስርዓት ምስ ከደ ፈሪሱ እኳ እዩ። ግን ንሕና ብዛዕባ ሶማሊላንድ ንዛረብ ኣለና። ኣፍልጦ ብዛዕባ ፑንትላንድ ኣሎ። እዚ እኳ ዶክተር ዘከርያ ካብ ፑንትላንድ እኳ እዩ። ንዕልል ኢና ኩሉ ሻዕ። ሰብ ሕጂ ካብ ሶማሊላንድ ዝዓቢ ምሕዝነት ምስ ኢትዮጵያ ተፈራሪሞም ከዓ ብዛዕባኡ ዘይዛረቡ። ኣበላ እዚኣ ሓድነት ናይ ሶማል ዘላ ሕጂ መቃዲሾ እኳ እያ። 35,000 ወላ 40,000 ኩሎም ናይ ኣፍሪቃውያን ገለመለ እዚ ዓቃቢ ሰላም ኣብኡ ዘሎ በኣ ካብቲኣ ከባቢ ናይ ዞን ናይ ፕሬሲደንት ዝቕመጠላ ቦታ ፕሬሲደንት ኦፊስ ዘለዋ ካብኣ ኣይወፁን እዮም። ተወፂኦም ምስዚኦም ዓቀብቲ ሰላም ክሓልዮም ዝወፁ። ሕጂ እዚኦም ልእላውነት ኢልካ ንሕና ተተንኪፋ ገለመለ እዚ ኩሉ ፖለቲክ እዩ። ሶማሊላንድ ከዓ እንተተለዒሎም ሶማሊላንድ እቲ ሓይሊ ኣብኡ ዘሎ እቲኦም ቀንዲ ማለት ኣብ ሶማል ፍሉጣት ቅድሚ 1000 ዓመት እዚኦም ማለት ኣብኡ ዘለዉ ሓይልታት ኢንዱስትሪ ናቶም፣ ፓስፖርት ናቶም፣ ባንዴራ ናቶም፣ ፕሬሲደንት ናቶም፣ እዚ እኳ መንግስቲ እዩ። ተፈላጥነት የብሉን ዝብሉ ዘለዉ ብቆጠባ ኣለዎም። ኣብ ኣውሮፓ ትረኽቦም፣ ዋላ ሕጂ ግብፂ ኸ ኣብ ፀገም ኣትዮም። እቲ ኮንሱሌት ኣብኡ ዝነበረ ናይ ግብፂ ውፃእ ተባሂሉ። ከመይ ጌርካ ሕጂ ግብፂ ሲ ቅድሚ ሰለስተ ሰሙን ናይ ቤት ፅሕፈት ነይርዎም፣ ናይ ካልቸር ዝበሃል፣ ኩሎም ሕጂ ውፁ ተባሂሎም። ሕጂ ሶማሊላንድ ዝኸሰረቶ የለን፣ ግብፂ ግና ከሲራ። ካብኣ ቀደም ከዓ ምንቅስቃስ ኣብቲ ባሕሪ በርበራ ኣሎ፣ ከልሎ ንሶም ሕጂ ናይ ባሕሪ እንተመፂና እዚኦም መራክብ ዘጥቅዑ ዝነበሩ ካብ ፑንትላንድ እኳ እዮም። እዚኦም ርጉማት እዮም፣ ካብ የመን ይኸፉ። ሕጂ ኣነ እንታይ ዝብል ኣለኹ፣ ንስኻ ሲ ኩሉ ሻብ ኤርትራ ሲ ሃገርና እያ፣ ግና ዓቕምኻ ፈሊጥካ ምስራሕ ዮሴፍ ፅቡቕ እዩ ማለት። ንሕና ንሶም ከዓ ከም ዓብዪ ሃገር ኮይኖም ክንዓርቆም ኢሎም ይመላለሱ ነይሮም። ሓለፍቲ ናይ ኤርትራ ዘለዉ ሚኒስተር ዑስማን ምስ የማነ ንምዚኣ መንግስቲ ክዓርቁ። እዚ ጉዳይ ግና ንስኻ ኣነ ንስኻ ወይ መንግስቲ ኤርትራ ትፈትሖ ኣይኮነን። ኣብ መንጎ ህዝቢ ሶማል ዘሎ እኮ እዩ። እዚ ሰብኣይ ከዓ ሕጂ ዘሎ ነቲ ቀረባ ምስኡ ዘለዉ ኣብቲ ካቢኔት ይድውሉልና እዮም። ሚኒስተራት ዝነበሩ ገለመለ ሰብኣይ እዚ ኢሉ ሓንቲ ክገብራ ዝደሊ ዘሎ ነቲ ስልጣን ናቱ ከናውሕ፣ እዚኣ ማለት እቲኣ ቅዋም ዘሎ 4.5 ይበሃል ኣሎ እቲ ሕጊ ኣብ ሶማል ዘሎ። 4.5 ማለት ኣርባዕተ ቀቢላን ፈርቃን። እቶም ሚግሬት ዝኾኑ የመን ገለ ኣለዉ እንዲዮም፣ እሶም እዮም ዝውስኑ ፕሬሲደንት ዝኸውን። ሶሪ፣ ንሶም እኳ እዮም ዝውስኑ። ሕጂ እዚ ከፍርሶ ይደሊ ኣሎ። ምርጫ ሲ ዲሬክት ክኸውን ኣሎ ዝብል ኣሎ ሕጂ ሰብኣይ። ማለት እዚ 4 ዓመት ዝነበረ ክንደይ ኣርባዕተ ፕሬሲደንት ቀይሮም እዚ ከፍርሶ ይደሊ ኣሎ። ከምዚ ሕጂ ንዓይ ሓደ ኢሉኒ፣ ከምዚ ኤርትራ ክገብራ ይደሊ ኣሎ። ንዘለኣለም ሓደ ፕሬሲደንት ክኸውን፣ ሓደ ሰልፊ፣ ሰልፊ እንተዝኸውን ፅቡቅ፣ ሓደ ክላን ኣርባዕተ ቀቢላ እንድዮም፣ ሓደ ቀቢላ ክትሕዛ እቲኣ ሃገር፣ ብዘይ ቅዋም ክንካየድ፣ ፓርላማ ከዓ ሱቕ ኢልካ ማለት ንሱ ከምቲ ንሱ ዝደሊ። እዚ ሕጂ ኣብ ኣሜሪካ ኣብ ኤርትራ ሲ ተማሂሩ፣ ካባኹም ተማሂሩ ኢሉና። ኣነ ኢለ ዋ፣ ንሕናስ እንታይ ከምኡ ኢሉኒ ንዓይ፣ ካባኹም ፅቡሕ ተማሂሩ። ሕጂ እዚ ኩሉ ንሰርሓሉ ዝነበርና፣ ዕርቂ ንገብሮ ዝነበርና ድሕሪ 30 ዓመት ኣፍሪስዎ እዚ ሰብኣይ እዚ። ብጎንኡ ከዓ ኢሉካ ቱርኪ ኣላ፣ ኣሜሪካ ኣላ፣ ሕጂ ንስኻ ሓደ ዓርኪ ኣሜሪካ እዚ ኩሉ ጥቕሚ ዘለዎ፣ ዋላ እቲ ወፃኢ ሚኒስትር ሕጂ ኣብኡ ከይዶም ምስ ግብፂ፣ ምስ ሶማል፣ ምስ ወፃኢ ጉዳይ ሰለስተ ወፃኢ ሚኒስትር እዚኦም እንታይ ክገብሩልካ? ግብፂ ሲ ካብ ኣሜሪካ ሲ ኣንፃር ኣሜሪካ ክትሰርሕ ምስ ኤርትራ ኮይና ዝሕሰብ ድዩ? እዚኣ ሕቶ ንኤርትራውያን ክትቀርብ ኣሎ። ባጀት ናይ ሚሊተሪ ክንደይ ሚልያርድ ዓመት ዓመት ዝወስድዎ ዘሎ፣ ብጀካ እዚ ሓገዝ ናይ ኣሜሪካ ዋላ ሰሙን ኣይፀንሕን እዩ እዚ ፕሬሲደንት ኣብ ግብፂ ዘሎ። ሕጂ እዚ ፈሊጥካ ተረዲእካ ፖለቲክ ናይ ዓለም ንሕና እዚ ሓንቲ ተዋፃእና ከምቲኣ ቀደም ንስኻ ዘቕረብካ ሕቶ ኣብኣ ክንምለስ ኣሎና። ዝሕያ ሃገሩ ዝፈትሕ ሰብ ብሓሳብ ሓንቲ ክንግብር ነናትና ሓሳብ ኣሎና። እዚኣ ክንርዳኣ ተስፋ ገብር። ግና ሓቢርካ ብሓባር እቲ ኦሪየንቴሽን ናትና እንታይ ንደሊ ኣሎና? ኣነ ሕጂ ንዓይ እንተሓቲትካኒ እዚ መንግስቲ ከኣልየ ገለመለ፣ ኣነ ሕጂ ንመንግስቲ ዋላ ንስልጣን ኣይኮንኩን ዝሰርሕ ዘሎ። ለውጢ ንክመፅእ ንብል ኣሎና። ኦኬ። ትማሊ ከይወፃና ሓንቲ ሕቶ ኣላሃኒ፣ እሳ ምክንያቱ ከይትርሳዕ መታን ኣብታ ናይቲ ርክብ መንጎ መንግስቲ ኤርትራን ህወሓትን ዘላ፣ እንታይ ነይሩ ኣብዚ ዝሓለፈ እዋን ካብ 2022 ክሳብ ዝሓለፈ ዓመት ዝነበረ ብርጌድ ንሓመዱ ወያነ እያ ትምውሎም ዝብል ይጋዋሕ ነይሩ እዚ ዘረባታት እዚ። ኣብዚ እውን ኣምፂናያ ነርና። ካብኦም ንላዕሊ ኤርትራውስ የለን፣ ንሃገሮም ዝኸፈሉ፣ ምእንቲ ሃገሮም ኢሎም ዝሰንከሉ፣ ኩሉ እቲ ዝነበረ ሰለስተ ታሽሙ ናይ ወራራት ግዜያት እውን ዝነበሩ ሰባት እዮም። ስለዚ እዚኦም ሲ ኤርትራውያን እዮም ኢልካ እውን ኣብዚ ስኻ ትምድር ነርካ። ሕጂ እውን ኣብዚ ቀረባ እዋን ናብ ኤርትራ ዝኣተወ መቸም ቀደም እዚ ናይ ሓተታ ዘንብብ ዝነበረ ኣስመላሽ ተተኪኡ እንዲ ዘሎ ብኣወል ስዒድ ብኡ ኢና ንሰምዖ ኩሉ ነገር። ሕጂ ናብኡ ዝኣተው ምስኡ ኢንተርቪው ዝገበረ ወዲ ጣባ ዝበሃል ሰብ ሓደ ነገር ተዛሪቡ ነይሩ። ነዘን ኣብ ደገ ዘለዋ ንኣብነት ተፈታዊ ቶክ ሾው ዝበሃል፣ ፍናን ኤፕ ዝበሃል፣ ኤሪ ፒኤም ዋላ ኤሪሳት ወዘተ እዚኣቶም ሲ ብወያነ እዮም ዝምወልሉ ኢሉ ገሊፁ ነይሩ። ስለዚ ሲ ኣብዚ ርክብ ምስዚኦም ከርክብ ክግበር ድዩ? እንድሕር ደኣ ወያነ ትምውሎም ኮይና ሲ ምስ ብርጌድ ንሓመዱ ይኹን እዘን ናይ ማዕከናት ዜና እውን ርክብ ከድሊ ማለት እዩ። ኣነ ሓንትላ ዮሴፍ ዘሰብኩላ ንዓይ ደስ ዝበለትኒ ኣብቲ ኣወዳድባ ናይ እዚኦም ብርጌድ ንሓመዱ ተመክሮ ስለ ዘለዎም ካብ ፀቕጢ ከዓ ስለ ዝወፁ፣ እቲኣ ሕጂ ሓደ ክዛረብ ከሎ ሰሚዐዮ፣ ሰለስተ ነገር ኣሎ ኣብቲ ዕስክርና ወይ ከዓ ኣብ ሳዋ ክትኸይድ ከለኻ ብዓረብ ነዓም፣ ሓድር፣ ሰለስተ ቃላት ኣለዋ ብዓረብ ዝበሃል። ሕራይ፣ እሺ፣ ሰለስተ ኢኻ ትመሃር። ካብኦም ዝወፅእ የለን። ሕጂ ንሶም ኣብኡ ስለ ዝተምሃሩ ካብዚ ሕጂ እዚ ክቕይርዎ ማለት ይሓስቡ ኣለዉ። ሕጂ ኣነ ካብዚ ዘተ ናቶም ክሰምዕ ኣለኹ፣ ኣብቲ ኣኸባ ናቶም ሓደ ርእይቶ ኣይቅበሉን እዩ። ንስኻ ሓሳብካ ክትቐልብ መሰልካ እዩ። ሕጂ እዚኣ መሊሶምላ ትግራይ ዶ ገለመለ ክብሉ ምስ ሰምዑ ሓደ ኣባል ሓሳቡ ክቐርብ ከሎ እዚ ናትና ስትራቴጂ ኣይኮነን ኢሎም መሊሶም። ሕጂ ኣባላት ናቶም ብዙሓት ስለ ዝኾኑ 10,000፣ 20,000 ወይ ብዙሓት ተዘርጊሖም ስለ ዘለዉ ሓደ ዝዛረቦ ንዕኦም ምርሕነት ስለ ዘሎ እቲ መርሕነት ከዓ ከምቲ ኣብ ፍራንክፎርት ኣጋይሽ ዓዲምካ ዝነበርካ ብሓባር እዮም ዝሰርሑ። ሓደ ርእይትኡ ማለት ናተይ ትኹን ኢሉ ዝዕብልል የለን። እዚኣ ሕጂ ኣብቲ ዘተ ናቶም ኣነ ዝርእዮ ዘለኹ ዲቨርሲቲ ኣሎ። ኣተሓሳስባ ናትካ ሓሳብ ተቐብል፣ ገለ ከዓ ኣሎ ኣነ ትግራይ ድግፍ እየ። እዚ ሓሳብ ናቱ እካ እዩ። ናይቲ ግና ናይቲ ናይ ብርጌድ ንሓመዱ ኣይኮነን። ሓደ ክብለካ ከሎ ኣነ በበቆል ናተይ ሰበይተይ ትግራወይቲ፣ ትግራይ ፈቱ፣ እዚ ከም ሓሳብ። ሕጂ ኣነ ንሕና ፅባሕ ኣብ ኤርትራ ዴሞክራሲ ክመፅእ ከሎ፣ ቅዋም ክሰልጥ ከሎ፣ ከምኡ ክብሉ መሰሎም እዩ። ኣነ ኣብ ኤርትራ ተወሊደ ግና ኣቦሓጎይ ካብ ትግራይ እዩ። ክትኽልክሎ ዲኻ? ኣሜሪካ ይብሉ እንድዮም ዘለዉ። ነቲ ወፃኢ ሚኒስተር ዝነበረ ኣብ ኣሜሪካ ሕጂ ሞይቱ፣ እቲ ጀርመን እንድዩ። ኣብዚ መፂኡ ጀርመን እዩ፣ ኣነ ጀርመን እየ ይብለካ። ኣብዚ ስለ ዝተወለደ። ኪሲንጀር። እቲኣ ከዓ ናይ ወልብራይት ዝነበረት ወፃኢ ሚኒስተር፣ ንሳ ከዓ ሮሜንያ ይብሉ። ሕጂ ኩሉ ሻብ ርክባት ከዓ የቋረፁን፣ ዓባየ ኣብዝላ ገለ እናበሉ። ሕጂ ንስኻ እዚ ከዓ ካብቲ ሜንታል ናትና ክነልዕሎ ዘሎና፣ ሓደ ሰብ ኣቦኡ የመን ይኸውን ይኽእል እዩ፣ ትግራዋይ ክኽእል ይኽእል እዩ፣ ኢትዮጵያዊ ክኸውን ይኽእል እዩ። ንምንታይ ንስኻ ብሓንቲ ደሴት በይንኻ ኣይተፈጠርካን? ስለዚ ኣነ እዚኦም ሲ ብርጌድ ንሓመዱ ክንርድኦ ዘሎና ዓው ኢሎም ክዛረቡ ኣለዎ። ሕጂ ንስኻ ምእንቲ ኤርትርያ ለውጢ ኢልካ ካብቲ ናትካ ካብ ቆርበትካ ክትወፅእ ኣይትኽእልን ኢኻ። This is the real። ትርከብ እምበር እቲ ዝወሃብ ዝነበረ እምበር፣ ሕጂ ንሶም ኤርትራውያን እንዲዮም፣ ኣብኡ እኮ ዘጠራጥር ገለ ወላ ሓንቲ የብሎም እኮ ንሳቶም። በሺ ንሶም ድሕሪ ኣፀራራይ ኣረሳሳዕ መፅሓስ ናቶም ከማን ዝፀሪ። ግን እንታይ ኣሎ መሲሉካ ኣሎ፣ እቲ ርክባት እንድሕር ዝካየድ ኣሎ፣ እታ ትምውለካ ሓይሊ ወያነ እንድሕር ትምውሎም ነይራ ኮይና ሲ፣ እቶም ተመወልቲ እውን ምስኣ ክመፁ ኣለዎም ማለት እኮ፣ በቲ ካልእ ኣዘራርባ። ኣነ እንታይ መስለካ፣ ኣነ እዚ ኩሉ እዚ ሕጂ ወያነ ምስ ኤርትራውያን ርክብ ክትገብር ናቶም መደባት ክህልዎም ይኽእል እዩ። ነቲ ፀላኢኻ ከመይ ጌርካ ተዳኽሞ ማለት እዩ። ከምዛ ሕጂ ግብፂ ምስ ኤርትርያ ምሕዝነት ገይራ ኣላ፣ ንኢትዮጵያ ንኣብይ ኣሕመድ ከተዳኽም እንድዩ። ከምኣ ሕጂ እዚ ፖለቲካል ጆክ እዩ። ኣነ ከምኡ እዩ ዝርእዮ። ሕጂ ሓደ ግና ቀደም ኣነ ዝብሎ ዝነበርኩ፣ ማንም ሰብ ሓገዝ ወይ ከዓ ማለት ኣብ ትግራይ ከይዱ፣ ሕጂ እዚኦም ዕቑባ ሓቲቶም ዘለዉ ኣሽሓት እንድዮም። ኣብኡ ስለ ትግራይ ኣብቲ ማዓስከራት ዘለዉ ምስ ፀገማት ዘለዎም ገለመለ ካብ መንነቶም ክትምንጥሎም ኣይትኽእልን ኢኻ። ኤርትራውያን እዮም። ሕጂ ግና ሓንትላ እዚኣ ፅቡቕ ማለት መደባት ክንገብረላ ዘለና ወላ ምስኦም እቲኣ ቀንዲ ሓደ ትማሊ ኣነ ሰንቢደ ናይ ብሓቂ ብኩር ጋዜጠኛ ወዲኻ ሳህለ ትበሃል ትማሊ። ኣማኑኤል ሳህለ። ኣማኑኤል ሳህለ ኣነ መስመራ ፈልጦ። እዎ ጋዜጠኛ ፈልጦ እያ። ንራኸብ ነርና። ሕጂ ኣነ ፈርስት ታይም ሰማዕ ኣለኹ ማለት ኣብቲ ኮይዱ ኣነ ትግራዋይ ኢሉካ። ኤርትራውያን ካብዚ ይብሉ ነይሮም፣ ንዓና ዓጋመ ይብሉና፣ ይገልፁና፣ ገለመለ ብዙሕ ናቱ ርእይቶ። ሕጂ ከምኡ ሽማት ከይጠቀስና ኣሽሓት ኣለዉ። እዚኣ እንተተጀሚራ ዳሕራይ ማዕፀዊ፣ ኣነ ሕጂ ኣከለ ኣከለ ኣይብለካን። እዚ ተጋሩ ሲ ሕጂ እዚ ሪያሊቲ እኳ እዩ። ንዳወብ ስለ ዝኾንና፣ ኣነ ሕጂ ኣብ ሳልሳይ ክፍሊ ከለኹ፣ ኣብቲ ካብ ሰራየ ክሳብ መረብ ክትኸይድ ከለኻ፣ ክሳብ ሻምቆ ንሓፅብ። እዚ እኳ እቲ ህዝቢ ክራኸብ ከሎ መን መን እዩ ኢልካ ሓቲትና ኣይንፈልጥን። ኣብ ጀብሃ ይመፁ ነይሮም። ሓትንኡ ዝላ ኣቦኡ ኣብኡ ኣሎ። እዚ እኳ፣ እዚ ሕጂ ንስኻ ክትቕይሮ ከምዚ ዓዲ ጥልያን እኳ እዩ። ጀኔቫ፣ ኣብዚ ናይ ስዊስ እንተኸድካ፣ ዶቸ ስዊስ ይበሃል ኣሎ። ጥልያን ኣሎ። ኣርባዕተ ኣብ ካናዳ ከምኡ መበቆሎም ፈረንሳ ዝኾኑ። ሕጂ ንሕና እዚ ንዓና ፀገም ክፈጥረልና እዩ። እዚኦም ሲ ሓደ መንነት ናይ ገድሊ ግደፎ። ኣነ ሕጂ እዚኦም ሲ ንዓይ ወይ እቲ ታሪክ ካብ ብሓድሽ ክፅሓፍ ኣለዎ እንተ ኢልና፣ ኣነ እዚኦም ዝሰምዖም ዘለኹ ኣገልግሎት ዝገበሩ እዮም። ዝዓበየ ማለት ሕጂ ንስኻ መንነትካ ከመይ ጌርካ ተረጋግፅ? ወዲ ሃገር እንተኾንካ ኣብ ኤርትራ ካ ብሕጊ ተገዲድካ፣ ፈቲኻ ዘይኮነስ ተገዲድካ ኣብኡ ንዕኡ ካብኡ ሓሊፉ ኣብዚ ውግእ ናይ ዶብ ኩሎም ተሳቲፎም። ያኔ ትግራዋይ ምስ ስድራይ ክስራሕ እንተዝብሉ ቀደም ምጠፍኣት ነይራ ኤርትራ። ግና እቲ እምነቱ ኣብ ኤርትራዊ ከም ምዃኑ ክሳብ ብረት ሒዙ ዶብካ ተኸላኺሉልካ፣ ሎሚ ንስኻ ትግራዋይ ኢኻ፣ ብሓሳብ ምሳኻ ስለ ዝተፈላለ እዚኣ ፍታሕ ገብረላ። ኣነ እንታይ መስለካ ሕጂ ሓንትላ ትማሊ ተዘኪረካ ነይረ ምስ ሓደ ሰብ ክዕልል ከለኹ፣ 535 ደሴታት ኣሎና ኣብ ኤርትራ። ኣብኡ ሕጂ ብዛዕባኡ ተዛሪቡ ሰብ ኣይፈልጥን። እዞም ሕጂ ተጋሩ ኢኻ ገለ ክትብሎም ኣይትኽእልን ኢኻ። ዓፈር ኣሎ፣ ኩሉ ትግረ ኣሎ፣ ገለ ሚክስ ሳሆ ኣሎ። ኣብኡ ኣብቲ 800,000 ከዓ ኤርትራውያን ብሰንኪ ናይቲ ግፍዒ ናይ ኢትዮጵያ ገለ መለ ንሱዳን ኢዶም ሰለስተ ጀነሬሽን ወሪዶምልካ ኣለዉ። ኤርትራ ሕጂ እዚ ሕጂ መንነት ናይ ሱዳን ሒዝካ ኢልካ ክትቆፅዖ ኣይትኽእልን ኢኻ። ኣብኡ ስለተወለደ ደቀይ ደቅኻ ኣብዚ ዝተወለዱ ሕጂ መንነት ናይ ጀርመን ኣለዉ። መን ኣሎ ሕጂ ንስኻ ኣቦኻ ኤርትራዊ እንተኮይኑ ኣዴኻ ኤርትራዊት እንተኮይና ኖኖ ንስኻ ናይ ጀርመን ኣለካ ክዲ። እዚ ሕጂ ፖለቲክ እኳ እዩ። ፅባሕ እዚ ሕቶ ምስ ተጋሩ ዝገብሎ ዘሎ ክለዓል እኳ እዩ። ሕጂ ደቅና ኣብዚ ዝተወለዱ ድሕሪ 30 40 ዓመት ከዓ እዚ ሕቶ ክለዓል እዩ። ክላ ኔው በሎ እዚ ጀርመን እዩ፣ ኔው በሎ እዚ ፈረንሳ እዩ ገለ ክብሉ እዮም። ኣሜሪካ ትማሊ ከዓ ሓንቲ ቃል ኣላ ከይወዳእና ከለና ቅድማ ዝደሊ ሓደ ካብቲኦም ብዙሕ ኣብ ሶሻል ሜድያ ዝቐርብ እዩ ኣብ ኣሜሪካ ዝቕመጥ። ከድካ ነርካ ኣሜሪካ ኣብኡ ቀኒኻ እስኪ ደሃይ ሃበና። ኣይፈርሐ ብዙሕ ንስኻ ትዛረብ ኢኻ፣ ነቐፈታ ከዓ ተቕርብ ኢኻ። ንሱ ደጋፊ ናይ መንግስቲ እዩ። ኣነ ከይደ እወ ርኤ ኩሉ ብፆተይ ስለ ዝኾኑ ዲፋዓት ምስኦም ስለ ዝነበርኩ ገለ መለ ግና ሲቲዝን ናይ ኣሜሪካ እዩ። ኣሜሪካ ኣነ ክእሰር ከለኹ ሱቕ ትብል ድያ ርኢኻ ዶ? ሕጂ ኣነ ኢሉካ ሕጂ ፓስፖርት ናይ ኣሜሪካ ዘለዎ ናይ ዋላ እዚኦም ሕጂ ዝዛረቡ ዘለዉ ናይ ኣውሮፓ ናይ ጀርመን ዘለዎ ናይ እንትሽሙ ሕጂ ሎሚ መንግስቲ ኤርትራ ኣብዚ ዘላቶ ኩነታት ምስቲ እገታታት ዘሎ ደፊራሲ ሓደ ዜጋ ብቪዛ እንተኣቲኻ እኳ እዩ ክትኣስር። እዚ ሕጂ ናይ ቀደም ገብርዎ ይኽእሉ ነይሮም። ኣነ ሓንቲ ዝብላ ዘለኹ እዚኣ ጉዳይ ናይ ትግራይ ንስኻ ሕጂ ብትግራይ ትዛረብ ኣለኻ። ሕጂ ሓድሽ ነገር መፂኡ ኣሎ። ኣዲኡ ኣምሓረይቲ ኣቦኡ ዝብሉ ብዙሓት ሕጂ ይዛረቡ ኣለዉ። ኣስፊሖማ ሕጂ እዚ ኣዲኡ ኦሮሞ እያ፣ እዚ ኣዲኡ እሞ እቲ ህዝቢ ከምኡ እንተጀሚርና መን እዩ ኤርትራዊ መን እዩ ዘይኤርትራዊ ክትብል ከምኡ ኣነ ከምኡ ምፈተኹ ነይረ። ሓቲተ ከዓ ኣብዚ ሕጂ ረጅስትሪ ዝበሃል ኣሎ። ንስኻ ማን ኣብ ዝኾነ ቦታ ጀርመን ክትመፅእ ከለካ ትምዝገብ ኣለካ መሽኪዳ ኣብ ራትሃውስ ይበሃል ዋላ ገለ ከድካ ትምዝገብ። ወዳሕራ ከዓ ኣንሜልዱንግ ይበሃል ኣሎ ትምዝገብ። ዮሴፍ ኣበይ ትቕመጥ ከም ዘለካ መን ከም ምዃንካ ኩሉ እቲ ናትካ ኣሎ። ኣብ ኤርትራ ከምኡ ዝበሃል የለን። እዚ ኩሉ ማለት ዝዛረብ ዘሎ ዘለፋለፍ ዘሎ እዚኣ ወረቐት ሻዕብያ መንነት ኢላ ኣውፂኣታ ዘላ ብቁፅሪ እንተሪኢኻ እቲኦም ንዓ ሒዞም ዘለዉ 10 ካብ ሚእቲ ኣይኮኑን እዮም። ቀደም ግን ነይሩ። ቀደም ኩሉ ሰብ ኣብ መዘጋጃ ቤት ምዝገብ ተወለድካ መን ኢኻ ወዲ መን ኢኻ ኣብታ መዘጋጃ ቤት ኣብታ ዘለካያ ከተማ ኣብ ኣስመራ ሕጂ ምዝገብ ኢኻ ናይ ኩሉ ሰብ ኣብኡ ኣሎ ሽሙ። ምዝገብ ኢኻ እዚ ኮንትሮል ሜካኒዝም። እንታይ መሲልካ እዚ ኩሉ መዓስ እዩ ታሽሙ ዝረግእ መሲልካ? እዛ ሃገር እዚኣ ብቅዋም ክትመሓደር ምስ ጀመረት እዩ። ኣብቲ ቅዋም ስለ ዘይሰፈረ ሕጂ ኢና ንዛረብ ኩልና ዘለና ኣፍና ዘዝሃብና ንዛረብ ሕጊ ስለ ዘይብልና ጥራሕ እዩ። ሕጊ ምስ ዝህልወና ቅዋም ምስ ዝትከል ግን ኩሉ ነገር መስርዑ ክሕዝ እዩ። ሽዑ ተዛርብ ነገር የብልካን። ሽዑ ብዛዕባ ካሊእ ኢኻ ትዛረብ። ብዛዕባ ሎሚ ኣብዚ ንክንዛረብ ዝገበረና ከማን ንሱ እዩ። እቲ ዘሎ ስርዓት ኣብ ኤርትራ ነዛ ቅዋም ክገብራ ዘይከኣለሉ ምክንያት ንዓይ ንሱ ኮይኑ እዩ ዝስማዓኒ። ኣብ ከምኡታት ንክንዛረብ ጥራሕ ዝኾነ ኮይኑ ምስኡ ተታሒዙ ዝኸይድ ኣሎ። ዋላ እቲ ካብቲ ሕብእቲ ሰልፊ ኣትሒዝካ ብቀዳማይ ክትገልፆ ዝፀናሕካ እዚታቱ ምስኡ ተታሒዙ ዝመፀ ጉዳይ እዩ። ስለዚ ሓድሽ ነገር ኣይኮነን ዶ ትብል ንስኻ ማለት ናይ ሕጂ ኮነ ሕጂ ንዕሎ ዘለና ኣይኮነን፣ ካብ ቀደም ዝፀንሐ እዩ። ወይ እንታይ መስለካ እቲ ኩሉ ሕጂ ተሸፊኑ ስለ ዝነበረ ንዑ ክትቐርብ ከለኻ ወይ ኣረጊት እዩ ወይ ከዓ ማለት እዚ ስቕ ኢልካ ስራሕ ኣልቦ ገለመለ ኢሎም ብዙሕ ስክፍታ ዝፈጥር ነገር እዩ። ኣነ እንታይ ይብል ኣለኹ እቲ ሓድሽ ወለዶ ሕጂ ወላ ብፍላይ ከዓ እዚኦም ናይ ብርጌድ ንሓመዱ ይኹኑ ወላ እቲኦም ካልኦት መንእሰይ ገይሮም ዘለዉ እዚ ታሪክ ኣይፈልጥዎን እዮም። ምስቲ ሕጂ ሒዞሞ ዘለዉ ንሶም ሕጂ በቲ ኣብ ኣስመራ ዘሎ ኣብ ኤርትርያ ዘሎ በቲ ፀቕጢ ዘሎ ንሱ ካይ ሕርቃን ናይቲ ኣብ ዓዲ ዝረኣይዎ እቲ ኣነባብራ ኣብኡ ዘሎ ብኡ ማለት ሓሪቆም እኳ እዮም ሕጂ ዝሰርሑ ዘሎ። ግና ብፖለቲክ ክሳብ ሕጂ ታሪክ ናይ ህዝቢ ኤርትራ ናይ ብዛዕባ ሓድነት ህዝቢ ኤርትራ ብዛዕባ እዚ ሕጂ ፋሽን ዝግበር ዘሎ 10 ደረፍቲ ካብ ዝተፈላለዩ ብሄራት ኣምፂኻ ሓድነት ገለ ዝበሃል ዘሎ ንሱ ኣይኮነን። ኣነ ሕጂ እቲ 70 ካብ ሚእቲ ወይ 80 ካብ ሚእቲ እቲ ፖለቲክ ናይ ህዝባዊ ግንባር ካብቲኣ ዝተመስረተትላ መዓልቲ ዋላ ካብ ሰብዓታት ኣትሒዝና ብምስጢር ዝካየድ እዩ። ሕጂ ዋላ ሕጂ ኣምባሳደራት ኣለዉ ካብ ኣስመራ ክትምለስ ከለኻ ይሓቱኻ። ሳም ንስኻ ይገርመካ እዩ እቲ ኣፍልጦ የብሎም እንታይ ኣሎ እቲ ዓዲ ምንታይ ኣብኡ ኣይተሳተፉን ኣብዚ ዲያስፖራ ተማሃሮ ነይሮም። ዳሕራይ ኣባልነት ናይዚ ሕቡእ ሰልፊ ሕዝበ ሸዓብ ናይ ህዝባዊ ሰውራዊ ሰልፊ ኣብ ገደም ኣብ ዕለት 4 ወርሒ 4 1971 ዝተመስረተ። እዚ እኳ እዩ ሕጂ እቲ ሓድሽ ወለዶ ዘይፈልጦ። ሕጂ ትማሊ ኣርቲክል ኣንቢበ። ናብ ቅድሚኡ ትማሊ ሓንቲ ኣርቲክል ፅሒፈ ነይረ ብቋንቋ ዓረብ። ስዉእ ሳልሕ እያይ ዝበሃል፣ እሱ ካብ ወዲ ከረን እዩ፣ ብሄር ብሌን፣ ሓደ ካብቲኦም መስረቲ ናይ ሰውራ፣ ወላ ሓረካ ዝነበረ ቀደም ሓደ ወኪል ናይ ጀብሃ ነይሩ ኣብ 60ታት። ንሕና ሽዑ ኣብ ገድሊ ከሎና ንሱ ሓላፊ ናይ ቤት ፅሕፈት ኣብ በር ሱዳን ነይሩ። ኩሉ ዳሕራይ ምስ ሰቤ ሰሪዑ፣ ምስ ጀብሃ፣ ምስ በዓል፣ ሓደ ካብቲኦም መራሕቲ፣ ቀንዲ መራሕቲ ናይ ሰውራ ነይሩ። ትማሊ ንዑ ተዘኪረ፣ 2000፣ ኣነ ብዙሕ ፈልጦ እየ። ርክባት ከዓ ምስኡ ዝነበረና ማእለያ ዘይብሉ፣ ብዛዕባ እቲ ግዜ ገድሊ ማለት ንፀሓሓፍ ነርና። ኣብ በይሩት ረኽቦ ነይረ፣ ኣብ ኩሉ ክዘውር ከለኹ፣ ኣብ ሱዳን ክመፅእ ከለኹ ንሱ እዩ ዝቕበለና ነይሩ። ኣነ ሕጂ ምስቲ ዝነበረና ናይ ግዜ መኸተ ብዙሕ ማለት፣ ሓንጎልካሲ እቲ ፀላኢ ኣብኡ ኮንሰንትሬት ኮይኑ፣ እዚኦም ንምንታይ ሃገርና ወሪዶም ገለ ኢልካ ብኡ ትሳቐ፣ ኩሉ ሕጂ ብሃንደበታዊ ኢኻ ትገብሮ። ኣነ ከዓ ክረኽቦ ደሊ ኣለኹ ንሳልሕ እያይ፣ ኣድራሻ ሃቡኒ ገለ ኢለ ቴሌፎን ረኺበ ደዊለሉ። እሞ ሳልሕ ሕጂ መዓዝ ይጥዕመካ ክመፀካ ክርእየካ? ኖ ኖ ኢሉኒ፣ ንስኻ ኣነ ክመፀካ እየ፣ ንስኻ ኣይትምፃእ። ሕራይ ኣነ ገሪሙኒ። ሓደ ሰብ ገዛ ዓቢ ሰብኣይ እዩ። ኖ ኖ ግደፍ፣ ንስኻ ሲ ደሓን ኢሉኒ፣ ኣነ ክመፀካ። ኣብቲ ናይ ባርምቤሮ ኮምሽታቶ ተራኺብና። ሰላም ኢሉኒ። ዳሕራይ ብፈልጠኒ ስለ ዝኾነ ክንእሰር ከለና ንሱ ብዙሕ ማለት፣ ብዛዕባና ማለት፣ ተሳቂዩ ነይሩ። ኣይኸውንን ትገብርዎ ዘለኹም፣ ሕንፍሽፍሽ ከይፈጥር ናይ ሕብረተሰብ ገለ ኢሉ ሓደ ሓደ ተባዕ ሰብኣይ። ሓንቲ ሕጂ ብዓረብ ነሲሓ ይበሃል፣ ምዕዶ። ካብቲኣ መዓልቲ 2001 ፈርስት ታይም ብናይ ኤሪትሪያ ኤርላይንስ ንኣስመራ ከይድ ከለኹ፣ ንዑ ክረክብ ከለኹ ሓምዳን ኢሉኒ። ኣነ ይፈልጠካ እየ። ንስኻ ማለት ውዑይ ሰብ ኢኻ፣ ኣብ ልብኻ ዘሎ ከዓ ትዛረብ፣ ግና ኣብዚ መፂኻዮ ዘለኻ ዓዲ መንደቕ ናይ፣ እዛ እትርእያ ዘለኻ መንደቕ ናይ ኣስመራ ኢሉካ፣ እዝኒ ኣለዋ። ተረዲኣትካ ዶ? ተጠንቀቕ ምስ መን ትዛረብ ኣለኻ። እዚኦም ኣዕሩኽተይ እዮም፣ ኣሕዋተይ እዮም፣ ምሳይ ነይሮም ኣብ ገድሊ፣ ረስዓዮ። ኣደብ ግበር፣ ቃላትካ ከዓ ምዘን ኢኻ ክትዛረብ ከለኻ ኢሉ። ሕጂ እዚ ሰብኣይ እዚ ስድርኡ ኣብ ኣውስትራልያ ኣለዉ፣ ወዱ ከዓ ኣብኡ ኣለዉ። ንሕክምና ከይድን ሰብኣይ ድዩ፣ ንስኻ ንሕክምና ውፃእ እናበሉኻ ንምንታይ ኣቢኻ? ኣብ ደገ ከይመውት ፈሪሐ ኢሉካ። እዚ ዓዲ ሲ ኣነ ገድሊ ሙሉእ ህይወተይ ወዲ 15 ዓመት ከሎ ጀሚረ ክሳብ ሎሚ ትርእየኒ ኣሎ። ሰሪሐ ኣይፈልጥን። ስርሐይ ጥራይ ፖለቲክ ነይሩ። ነዚኣ ሃገር ሕጂ ንምንታይ ይገድፋ? ኣብ ዓዱ ከዓ ተሰዊኡ። ሕጂ እዚኦም ኣነ ንምንታይ ኣምፅእ ኣለኹ ዮሴፍ? እዚኣ ሕጂ ንስኻ ክትኸውን ትኽእል ኢኻ፣ ዓድኻ ትምለስ ደስ እንተ ኢሉካ። ግና ዓዲ ስለ ዝተመለስካ ሓሳብ ናትካ ለዊጥካ ማለት ኣይኮነን። ምስኡ ዕልል ነይረ። ሕጂ ንሱ ዓብዪ ማለት ኣበርክቶ ነይሩ ኣብቲ ዓዲ። ሕጂ ማለት ኩሉ ሰብ የኽብሮ ነይሩ። ዋላ እዚኦም G15 መፂኦሞ ከምዚ ክንገብር ሓሲብና ኣለና፣ ሰለስተ ሕቶታት ዘቕረቦም ኣንቢብካ ትኸውን። ሓይልታት ሲ ሓቢርኩም ኣለኹም። እዚኦም ፀጥታ ዘለዉ ዶ ይፈልጡ ዶ ትገብርዎ ዘለኹም? ኖ ኖ ኖ ኖ፣ በዓል ሸሪፍ እኳ መፂኦም። እሞ ንዕኡ ምስ ተግበርኩም ኣነ ምሳኹም ክኸውን እየ። ሕጂ ሲ ሓንቲ ክገብራ ዝኽእል ምስቲ ፕረሲደንት ክዓርቀኩም ክፍትን እየ ኢሉ። ከምኡ ምስ በለ እዛ ዘረባ ሓደ ምስ በዓል ሸሪፎ ረኣያ እታ ሻዕብያ ከመይ ትሰርሕ። እዚኦም ቦሽ ብሓባር ነይሮም 15 ዝበሃሉ ዘሎ፣ ኣብ መንጎኦም ግና እዝኒ ነይራ። ኣበይ ትኸይድ ኣለኻ፣ ምስ መን ተራኺብካ፣ ምስ እንታይ ተዛሪብካ፣ ገለመለ ምሸት እቲ ሩበት ኣብቲ ቤት ፅሕፈት ናይ ፕረሲደንት ይበፅሕ። ብሃንደበታዊ ኢሉካ ድሕሪ ሰለስተ መዓልቲ ፕረሲደንት ኣብ ገዝኡ መፂኡ። እቲ ሓሳብ ንስኻ ዘቕረብካዮ ቅበሎ እዩ ሓቅኻ። ሰንቢደ ይብል ሽዑ። ኣነ ንስኻ ካብቲኦም ኩሎም ምሳይ ዘለዉ ዝያዳ ክብረካ እየ፣ ተሰሚዖምካ ኣምፃኦም፣ ሒዝካዮም ምፃእ ኢሉ። ሳልሕ ገያ ሂብካ እዩ። ዝፈርሖ ሰብ የብሉ። ዳሕራይ ኢሉካ ኣነ ርኢ ኣለኹ። እዞም ኩሎም ድሕርና ዘለዉ ገለመለ እዚኦም ኣይምሰልካ ሲቪል ኣይኮኑን። ኩሎም ሰምዑ መፂኦም ኣለዉ። ምስ መን እዛረብ ኣለኹ፣ ስእልኻ ኩሉ ሕጂ ፅባሕ ሪፖርት ክገብሩ እዮም። እዚኣ ፈሊጥካ ክትንቀሳቐስ ኣለካ ኢሉ። ካብዚኣ ሕጂ መዓልቲ ሕጂ እዚኦም፣ ኣብ መጨረሽታ ክነምፃ ኢና እዚኣ። እዚኦም ማንም ሰብ ኤርትርያ ዝኸደ በዓል መሓመድ ስዒድ ናውድ፣ በዓል ንሱ፣ በዓል ካልኦት ብዙሓት ኣለዉ ኣሽሓት ከዓ። ዓድና ሲ ኣብዚ ዕድመ ሲ ኣይዋፃእናን እዩ። ዋላ ኣውስትራልያ ሕጂ ንሱ ምስ ስድርኡ ምኸደ ነይሮም፣ ሃብዎ ነይሮም። ፓስፖርቶም ኩሎም ኣብዚ ክንመውት ኢና ዝበሉ ኣብ ጀብሃ ዝነበሩ ይኹኑ፣ በዓል ቶቲል ይኹኑ፣ በዓል ገለመለ፣ ዋላ ሕጂ ምእሳር፣ ዋላ ዑማሮ ሕጂ ተኣሲሩ ዘሎ ወዱ ኣብ ለንደን ኣሎ። ሰብ ክንደይ ለይትን መዓልትን ፅዒሮም። ኣብዚ ዕድመ ሲ ቁሩብ ዕርፍ። ኣብዚ ሕጂ ቁሩብ ምሳና ኮንካ ትዕዘብ ፖለቲካ ኣለካ። ኣነ ዋ፣ ኣነ መውት እንተኮይነ ኣብ ዓደይ ክመውት እየ እናፈለጠ ተመሊሱ ክእሰር ከም ምዃኑ እናፈለጠ። ሕጂ ነዚኦም ጀዋሲስ እዮም። ብሰንኪ እዚኦም እኳ እዮም ሻዕብያ መፅያ ገለ ዝብል ሰብ ዋላ ንዓና። እስካ ሕጂ፣ ንሰብ ትንዕቕ ኣለኻ ማለት። ኣነ ዝፈልጦም ኮሎኔላት ኣለዉ፣ ጀነራላት ኣለዉ፣ ገለ ኣለዉ። ምስኦም ክትዕልል ከለኻ ሓደ ሕጂ ዓሪፉ ኣሎ፣ ካብ ቀብሪ ከውፅዎ ኣይኽእሉን። ሸለቃ። ሸለቃ እዚ ጀነራል ኣብቲ ናይ ኢትዮጵያ ነይሩ። ሓደ ክኢላ ኣብቲ ከባቢና ዘሎ ብዛዕባ ሴኩሪቲ ካብኡ ንላዕሊ ዝፈልጥ የለን። ኣብቲ ዳሕራይ ይዛረብ ስለ ዝኾነ፣ ውዑይ ስለ ዝኾነ፣ ርእይቶኡ ከዓ ዓብዪ ኢሉ ዝዛረብ ስለ ዝኾነ፣ ኣብቲ ናይ ማእከል ስትራቴጂያዊ መፅናዕታት ኣብ ፀጊዑ እሞ ሓደ ወዲ ወዲ ዝኸውን ሓደ ንዕኡ ክመርሖ፣ እቲኦም ካብቲኦም ዲያስፖራ ዝነበሩ ትሕቲኡ ገይሮም። መቕፃዕቲ እኳ እያ። ምስኡ ክዕልል ከለኹ ድራር ክዕድመኒ ከሎ፣ ሕጂ ምስጢር ኣይኮነን። ንሱ ክዕልለካ ከሎ፣ እቲ ግፍዒ ኣብ ዓዲ ዘሎ፣ እቲ ኩሉ ዘሎ ስቕ ኢልካ ንርእዮ ዘሎና፣ ሕጂ ኣብኡ ዘለዉ ማለት ኩሎም ተገዚኦም እዮም፣ ኩሎም ህግደፍ እዮም፣ ኩሎም ማለት በዲሎም ክትብል ከለኻ፣ እዚ እኳ ሕጂ ንሕና ክንፈልጦ ዘሎና፣ መንእሰይ ከዓ ብዛዕባኡ ክነቕሑ ዘለዎም። እዚ ከዓ ዘካየድ ዘሎ ሕጂ ኣነ ኩሉ ሻብ ምስዚኦም ዝዕልል፣ ፅሕፍለይ ዘለዉ ብቐረባ ዝፈልጦም ብቴሌፎን ደው ኢሎም፣ ንስኻ ሕጂ እዚኦም ኩሎም ትከሶም ዘለኻ፣ ፅባሕ ብዕድመ ይኹን በብሓደ ይኸዱ ስለ ዘለዉ የለውን። ቀንዲ እቲ ገበናት ዝፈፀመ ግና ኣሎ ብድሕሪት ኮይኑ። እዚ ሕጂ ኢዱ ጠሚሩ ገለመለ ከምዘይ ኣይትፈልጦን ኢኻ። ኣነ 20 ካብኦም ፈልጥ። ኣነ ሕጂ ሓንቲ፣ ምስጢር፣ ዘይኮነት ደኣ መዓልቲ ኣስመራ ክኣቱ ከለኹ እቲ ሲስተም ከመይ ይሰርሕ ከርእየካ። ሕጂ ኣከለ ተኣሲሩ ኣሎ ገለ ዝብሉ ዘሎ። ሽዑ ኣነ ዓሊ ሰይድ ዓብደላ ዕድመ ገይሩለይ ኢሉኒ፣ እዛ በዚ ትሰርሖ ዘለኻ፣ በዚ ዓቕምኻ ኩሉ ሰብ ይፈልጦ እዩ፣ ንስኻ ንሃገርካ ትድግፍ ኣለኻ፣ ፈልጥ እየ። እቲ ምሳይ ነይሩ ዓሊ ሰይድ፣ ካብ ንእስነትና ንፈልጦ። ተማሃራይ ከሎ ኣነ ሻብ ሜዳ ኣብ ገዝኡ እኳ እየ፣ ባር ሱዳን ንሓድር ነርና። ንፅባሒታ ኣርባዕተ ካብቲኦም ናይ ፀጥታ መፂኦም። ካብዚ ናይ መን ኢኻ ትብሎ ጀነራል ኣብኡ ዘሎ ሓላፊ ናይቲ ፀጥታ መን ኢኻ ኣብ ኣስመራ ዘሎ። አ? ድምፂ ናትካ። ድምፂ ኣይስማዕን ኣሎ። ወዲ ካሳ? ወዲ ካሳ በል። ኣርባዕተ መፂኦም። ሕጂ መን እዮም ዝሰዱልካ? ኣነ ሽዑ ዘንቢደ፣ ሓደ ወዲ ዙላ ኮሎኔል ዑመር እየ ኢሉኒ። ኣነ ረሲዐዮ ማለት። እሱ ኣብ ራብዓይ ክፍሊ ከሎ ኣነ ዕረፍቲ ክገብር መንእሰይ ነይሩ ካባይ ብዕድመ። ኣነ ኢሉኒ ኮሎኔል ዑመር ብትግረ፣ ረሲዕካኒ ዶ? ንስኹም ሓለፍትና ነርኩም፣ ከምዚ፣ ከምዚ፣ ከምዚ። ዳሕራይ ክልተ ምስኡ ዝነበሩ ከዓ ኣላልዮምና ናይ ኮሎኔል፣ ሰለስተ ኮሎኔል እዮም። ኣነ ሕጂ ንሱ በይኑ እንተዝመፅእ፣ ማዕለሽ፣ ቀደም ኣብ ገድሊ ትፈልጦ ገለ ኢልካ፣ ሸለል ኢልካ፣ ምስኡ ቡን ትሰቲ ገለ መለ። ሕቶታት ከቕርቡ ምስ ጀመሩ፣ እዚ ኢለዮም፣ ሕጂ ብመደብ ዲኹም ወላ ኢንተርቪው ክትገብሩ ምሳይ ዲኹም መፂኹም ዘለኹም፣ ዋላ እንኳዕ ደሓን መፀኻ ገለ መለ። ኖ፣ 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 ንሕና ሲ ዑመር ሓቢሩና፣ ገዲም ተጋዳላይ መፂኡ ኣሎ ገለ ስሒቦማ። ኣብኡ ሕጂ ዮሴፍ ንስኻ በልክን ብዙሕ ኣይዕለልናን። ኣነ ክብገስ ከለኹ ንኣስመራ 2001 ኣባል ናይ መንግስቲ ኣይነበርኩን። እቲ መኸተ ምስኦም ንጎዩ ነርና ማለት ኣምባሳደር በራኺ ነይሩ ሽዑ ኣምባሳደር፣ እሱ እሳተፍ ነይረ። ከመይ እሞ ኢሉኒ፣ ሕጂ ንዓዲ ክትኸይድ ንስኻ ገዲም ተጋዳላይ ኢኻ፣ ቪዛ የድልየካን እዩ። ኖ ኖ ኢለ፣ ኣነ ፓስፖርት ናይ ጀርመን ስለ ዘለኒ ቪዛ የድልየኒ ውንስ ከማን ብቪዛ እዩ ዝኸይድ። ሕጂ ወረቐት ምፅሓፈልካ ነይሩ ማለት እሶም እንዲዮም ዓዲሞምካ ዘለዉ፣ ቪዛ ይሃሉኻ ይሃሉኻ VIP ክቕበሉኻ እዮም፣ እዚ ፍሉጥ እዩ። ብዘይ ቪዛ ክትኣቱ ከለኻ ማለት ኣብ ኢዶም ኣቲኻ ማለት። ሓንቲ ሕጂ ዮሴፍ ክትፈልጣ ዘለካ፣ ኣነ ንኩሎም ኤርትራውያን ከም ሓሳብ ኣነ ናተይ ተመክሮ፣ ኣነ ካብቲኣ መዓልቲ ከም ኣባል ናይ መንግስቲ ኮይነ ዲፕሎማት ንስራሕ ናተይ ኢሎም እዚ ዲፕሎማት ፓስፖርት ሂቦምኒ፣ ሓንቲ መዓልቲ ተጠቂመሉ ኣይፈልጥን እዚ ናይ ዲፕሎማት ፓስፖርት። ኩሉ እቲ ሓንቲ መዓልቲ ክትምዝገብ ኣብቲ ናይ ዩናይትድ ኔሽን ተርእዮ ማለት ዲፕሎማት ንሱ ሕጊ እዩ። ወፃኢ ጉዳይ ከዓ ሕጊ እዩ ማለት ናይ ኢሙኒቲ ክህቡኻ። ኩሉ እቲ ምንቅስቃስ ሕጂ ኣብ ዓለም ዝዞሮ ዝነበርኩ ኣሜሪካ ገለመለ ብፓስፖርት ናይ ጀርመን እዩ። ዳሕራይ ኣብዚኣ ፅባሕ ኣብዚ ኣኸባ ምሳይ ክትኸይድ ከለኻ እዚ ናይ ማሕበር የግድን ንስኻ ኣባል እንተኾንካ ሓበረታ ክትህብ ከለኻ ኣበይ ትኸይድ ኣለኻ። ኣብ ኩሉ ዞሮ ዝነበርኩ ኣብ ኣፍሪቃ በቲኣ ናቶም እንዲኻ ትኸይድ ዘለኻ። ሕጂ ካብዚኣ ምስ ፓስፖርቶ ምስኣ ሰኒኻ ኣብቲ ኤምባሲ ኣብኡ ዘሎ የግድን ከም ዜጋ ናይቲ ሃገር ሓበረታ። ንሕና ንገብሮ ዝነበርና ሕጂ ኣብ ዝኾነ ፓኪስታን ይኹን ኣብ ባንግላዴሽ ይኹን ኣብ ኣፍሪቃ ሜላዊ እዚ ኩሉ ዝዘሮ ዝነበርና ንፅባሒቱ ኤምባሳዶር ይመፀካ ኣብቲ ሆቴል ናትካ ናይ ጀርመን፣ ድሃይ ኣይተጥፍእ እዩ ዝብለካ። ያኔ ክብገስ ከለኹ ነቲ ዝምልከቶ ኣካል ከይደ ኣለኹ ነስመራ። ፀፀኒሕካ ከዓ ትድውል፣ ገዛኻ ትድውል፣ ፅቡቅ ኣለኹ ገለ ትብል። ሰለስተ መዓልቲ እንተዘይደወልካ ንሶም ባዕሎም እዮም ዝደልዩኻ። ክሳብ እቲ ስራሕ ዘረክብ ኣነ ኤሪትሪያ ሲ ብፓስፖርት ናይ ጀርመን ኣትየ ነይረ። እዚኣ በልክና ኣይትፈልጣን ትኸውን። ከም ዲፕሎማት ሕጂ ማለት መሰለ እዩ። ዓድኻ ኣቲኻ ናይ መንነት ኣለካ ገለመለ ኣይሰርሕን እዩ። ኣላ ከዓ እቲ ዶኩሜንት ሒዘ ኣለኹ ሳብ ሕጂ ቅዳሕ ናቱ። ስለዚ ሓደ ሰብ ሕጂ ማለት ኣብዚ ብዙሕ ትዕልል ኢኻ ምስ ኣሕዋትካ፣ እዚ ኣነ ንስኻ ንዛረቦ ዘለና ስርሖም ስለ ዝኾነ ለይቲ መዓልትን ሕጂ ቀዲሖም ፅባሕ ብDHL ናስመራ ዝሰድዎ ኣለዎ። እዚ ኩሉ ይርእይዎ እዮም። ሓንቲ ንእሽተ ቃል ርኢኻ ለይቲ መዓልትን ዝምርምሩ ኣለዉ። ግና ከምቲኣ ወዲ ዝበላኒ ደስ ኢላትኒ ኢሉ። ኣነ ይዛረብ እየ፣ ይነቅፍ እየ፣ ሕማቕ ኣሎ ሕማቕ ኣሎ ይብል፣ ፀገም ኣሎ ፀገም ኣሎ፣ ተጋዳላይ እየ ኣብኡ ማለት ድፋዓት ነይረ። ነዚ ዓዲ ኩሎም እቲኦም ሓለፍቲ ኣብኡ ዘለዉ ምሳይ ብፆተይ እዮም ምሳይ ዝነበሩ። ግና ሓንቲ ኢሉካ ንዓይ ዝተኣማመነላ ፓስፖርት ናይ ኣሜሪካ እየ ኢሉካ። ንስኻ ብቪዛ ከይዱ። ሕጂ ኣነ እዚ ሕጂ ዝዝረብ ዘሎ ንዓኻ ይቕረታ ጌርና ናይ ጣዕሳ ፈሪመ ገለመለ ዝበሃል ዘሎ እዚ ትርስዖ ኣለካ። ሓንቲ ሕጂ ብዘይ ሕጋዊ ብዙሕ ክዝረብ ይከኣል እዩ። ኢድና ነዋሕ እያ፣ ኢድና ገለ ሓፃር እያ፣ ገለመለ ዝብል ብዙሓት ኣሎ። እዚ ኩሉ ኣይሰርሕን እዩ። ዜጋ ናይ ጀርመን እንተኾንካ ሓላፍነት ናይ መንግስቲ ጀርመን እዩ። ንዓኻ ሕጂ ኣነ ኣብ ዝኸድካዮ ቦታ እዚ ኩሉ ኣፍሪቃ ከይድ ነይረ፣ ክሳብ ዝኸፍአ ቦታታት ከዓ ኣብቲ ውግእ ናይ ኣብቲ ናይ መን ኢኻ ትብሎ ሩዋንዳ ከሎ ንሕና ኣብቲ ዶብ ንቀሳቀስ ብሄሊኮፕተር ገለመለ፣ ግና ኩሉ ማለት እቲ ኢንፎርሜሽን እቲ ኤምባሲ እቲ ሃገር ንስኻ ዘግንቱ ሒዝካ ዘለኻ በይነይ ዘይኮንኩ ምስቲኦም ጀርመን ዘለዉ ሓበረታ ክህልዎም ኣለዎ። ሕጂ ኣነ ኩሎም እዚኦም ኤሪትራውያን ዝኸዱ ዘለዉ ካብ ኣሜሪካ ይኹን ካብ ገለመለ ይፈልጥዋ እዮም እዚኣት ከባይ። ሎሚ እዚ ዘግነት ወይ ከዓ ግደፍ ዓድኻ ተፍቅር ዓድኻ እንተሽሙ ፓስፖርት ናይ ኤሪትራ ሒዝካ ክትነብር ትኽእል ኢኻ። ትማሊ ሓደ ኣብ ዘይግድሻት ካብቲ ወሽመጥ ዓረብ ዘሎ ደዊሉለይ ነይሩ። ኢሉኒ ኣነ ፀገም ኣሎኒ ኣብዚ ሆርን ኦፍ ኣፍሪካ ሕጂ ከተቕርቡ ኩሉ እቲ ኣብቲ ሓደ ካብተን ወሽመጥ ዓረብ ኣዋህሊለዮም ዝነበርኩ ገለ 150,000 ዶላር ኣሚነ ባዘቦርተ ናተይ ኤርትራዊ ስለ ዝኾንኩ ገለ መለ ካላስ እዚ ይትረፈና ናይ ስደት ገለ ኢለ ንዓደይ ተመሊሰ። ሕጂ እቲ ትካል ናይቲ ሬስቶራንት ዝኸፈትክዎ ክመዓራሪ ከለኹ ሓደ ማዕዶ፣ እቲኦም ኣብ ኤርትራ ዘለዉ ሕጂ ንሕና እዚኦም ምግደፍ እዮም ገለ መለ። ሓደ ካብቲኦም ሓለፍቲ መፂኡኒ ኢሉካ ግደፍ፣ ፅባሕ ከግድፉኻ እዮም። ክሳብ ትውድእ ሲ ዝቐርበካ ሰብ የለን። እዚኣ ቦታ ግና ተማዕቢላ ቅድሚት ማለት፣ ዘቡን እንተመፅኡ ግደፍ ክወስድዋ እዮም። እቲ ምዕዶ ሰሚዐ እንተዝኸውን እዚ ኩሉ ኣብኡ ዘጥፋእክዎ ገንዘብ 130,000 ዶላር ዝኸፈልኩሉ ማዕቢላ ከዓ ሕጂ ናይ ኩሉ ናይዚ ናይ የመን ናይ መኽባዛ ገለመለ ይሸየጥ ነይሩ። ብ5,000 ሸይጠ ኢሉካ ንክወፅእ። ሕጂ ተመሊሰ ኣለኹ ኢሉካ፣ ኣነ ከዓ ዓቕሚ የብልን ንክሰርሕ ብዕድመ ደፊኤ ኣለኹ። ከመይ ጌርካ ማለት፣ ገንዘበይ ጠፊኡ ኣሎ። ዋ፣ ኢለ እማ ኣነ ሕጂ ክጣበቐልካ ደሊካ ባዕልኻ ፈቲኻ እንዲኻ። ንስኻ በይንኻ ይኹንካ ብዙሓት ኣሎ። ሕጂ እንታይ መስለካ ዮሴፍ፣ ኣነ ንሕና ንዓድና ክንፅልም ገለ ኣይኮንና። ሓንቲ ክንገብራ እቲኣ ንስኻ ዝበልካያ። እቲ ዝቕበሎ ይቀበሎ፣ እቲ ማለት፣ ሕማቕ እዩ፣ ስቕ ኢልካ ከቲቶም ኣንጻር ሃገር ዝብል ሓንቲ ዘላ እዚኣ ሃገር ቅዋም ክህልዋ ኣሎ። መንግስቲ ክመጽእ እንተኾይኑ ካብ ህዝቢ ተመሪጹ መንግስቲ እንተመጽኡ ኣነ ሽዑ ኩሉ ዝብሎ ዘለኹ ግሒፈ I have to respect። እዚኦም ሽዑ ማለት ኣነ ክእዝዙና ኣይኽእሉን እዮም በቲ መድነት ሒዘ ዘሎ ግና ተኽብሮም መርሓባ ኢልካ ትቕበሎ። ዳሕራይ ኣበርክቶ ክትገብር እንተደለኻ እዚኣ ሃገረይ እያ ናይ ሕበነላ ኢልካ ክትሕግዛ ትኽእል ኢኻ። ናይ መጨረሽታ እንተሎ ግዜ ኣኺሉና ክኸውን። እዚኣ እታ ናይ ኩልና ሓሳብ ዝበዝሕ ኤርትራዊ ዝደልያ ከዓ እሳ ቅዋምን ባይቶን። ስለዚ ኣነ ወዲአ ኣለኹ ብወገነይ። ኣብ መወዳእታ ግን ነገር እንድሕር ኣሎ ወይ ካብ ሰብ ዝመፀካ ሓበሬታታት እንድሕር ኣሎ፣ ተፈደል። ሕጂ እንታይ መስለካ፣ ንሕና እቲ መደብ ምሳኻ ወይ ከዓ ምስ ብጻይ ኣቡበከር ሳይቕ ነካይዶ ዘለና፣ ኣብ ሰሙን ሓንሳብ። ምንታይ ንስኻ ስራሕ ኣሎካ፣ ኣነ ከዓ ሕጂ ማለት፣ ስራሕ የብለን፣ ግና ዝፀሓፍ ብዙሕ ነገራት ስለ ዘሎኒ እቲ ግዜ ናተይ ሕጂ ኣብ መፅሓፍ፣ ተኪረ ከመይ ገይረ የውፅኦ ዳሕራይ ደሓን ቀስ ኢልና ንርእዩ። ኣብ ዝሓለፋ ቅንያት ኣርባዕተ ሰሙን ጌርና ኣሎና። ምሳኻ ሕጂ ገለ ዳርጋ ብዙሕ መደባት ጌርና ብቋንቋ ትግርኛ። ካልእ ከዓ በይነይ ምስ ዮሴፍ ዝገበርኮ ናይ ሰለስተ ወርሒ ዝገበርናዮ ብዙሕ፣ ኣነ ሕጂ ብዙሕ ገሪሙኒ ተኸታተልትና ዝቐርብ ዘሎ ኮመንት። ንዑ ማለት ሕጂ ሰለስተ፣ ገለ ክልተ ሰሙን ገይረ ኣለኹ። ቀስ ብቀስ ናትና ዘይኮነስ እቲ ሕጂ ሶሻል ሜድያ ዝነጥፉ ብቋንቋ ዓረብ፣ ብፍላይ ከዓ ብቋንቋ ዓረብ ዝቐርብ ዘሎ እቲ ናይ ዓረብ ሜድያ ኤርትራውያን ኣብ ኣውስትራልያ ያለዉ፣ ኣሜሪካ ዘለዉ ገለ መለ፣ ሻቆሎት ፈጢሩ ዘይኮነስ እዚ ንሕና ነቕርቦ ዘለና ብቋንቋ ትግርኛ ብተገዳስነት ዝከታተልዎ ብዙሕ ሰብ በቲ ኮመንት ገለ 300 ዝኸውን ደኺመ ድሕረ ሰሙን ክልተ ሰሙን ሕጂ የንብብ ነረ፣ ድሕረ ኖትስ ገብር ነረ። እንታይ እዚ ብዛዕባ ኣብቲ ናትና ኣየእትዉን እዮም፣ ኣብቲ ናቱ መደብ ብዛዕባ ንስኻ መደብ ጌርካዮ ሓምዳን ከምዚ ኢሉ፣ ዮሴፍ ከምዚ ኢሉ፣ እዚ ብዓረብ ዝፅሕፎ ዘሎ ማእለያ እዚ። ሕጂ ኣነ ሕጂ ኣብ ክልተ መቒለ፣ ኣብ ክልተ መቒልካ ክትሪኦ ከለኻ ናይ ብሓቂ፣ ኣድናቒ ኮይኑ ተሰሚዑኒ ንዓይ። እንታይ ሓንቲ፣ ክንድዚ ሰብ በዚ ንሕና ነቕርቦ ዘለና፣ ተገዲሶም ማለት ትንታኔታት ከቕርቡ እዮም ኢለ ሓሲበ ኣይፈልጥን። እቲ ሓደ ኮሜንት ይገብር ወይ ይፀርፈካ ወይ ፅቡቕ ኣለኻ ይብለካ፣ እዚ ልሙድ እዩ፣ ባህርያዊ እዩ። ግና ንሶም ከም ቴማ ወሲዶም፣ መዓዝ ኢኻ ንስኻ ስራሕ ገዲፍካ፣ ዮሴፍ እንታይ ኢሉ፣ እቲ ሕቶታት ዘቕረብካዮ ብኡ ትንታኔታት ይገብሩ። እቲ፣ ኣነ ኣብ ክልተ መቒለ ሕጂ ክምልስ ዘይኮንኩስ፣ ወይ ከዓ ንሕና ፅቡቕ ኣሎና ገለ ዘይኮን፣ ኣብ ክልተ መቒለ ህድእ ኢለ ኖትስ ክገብር ጀሚረ። ናይ ብሓቂ ዘሐጉስ ነገር ኮይኑ ይሰምዕ። ምንታይ ሕጂ ምሳና ኮይኖም ወይ ደገፍቲ ናትና ዘይኮኑስ፣ እቲ ሕጂ ኣነ ዝሓልሞ ዝነበርኩ ወይ ኩልና ንሓልሞ ዝነበርና ኤርትራውያን ብዘይግድሽ ሓሳባት ናቶም ፍልልያት ዘለዎም ከመይ ገይሮም ብሓባር ይዝትዩ ዝተኸፊቱ ኣሎ። ሕጂ 70 ካብ ሚእቲ ንዓይ ከም እዚ ሓለፍትና ይፀርፍ ነይሩ፣ ንጌ 15 ይፀርፍ ነይሩ፣ ገለመለ ኣይትእመንዎ፣ ንዮ በልዎ፣ ግደፍ፣ ዋላ ግደፍ ሕጂ ብካልእ መልክዕ ኣምፂኦሞ ኣለዎ፣ ገለ ዝብል፣ ዋላ እዚ ምስኡ ዘሎ ከዓ ዮሴፍ ዝበሃል፣ እዚኦም ኩሎም ልቦም ምስ ግደፍ እዩ፣ ግና ንዓናሲ እቲ ምስጢር ናትና ክፈልጡ ገለመለ ዝብል፣ ሓንትላ፣ ፅቡቅ እዩ ሓሳቡ። ንሕና እዚኣ እኳ ኣነ ንስኻ ንቃለሰላ ዘለና፣ ካልኦት ከዓ ምሳና ዝነበሩ ብፆትና፣ እዚ ናፃ ሓሳብካ ንክትገልፅ፣ ዋላ ሕማቅ ይኹን ፅቡቅ ይኹን፣ ዋላ ዓለም ከምኡ እንድዮም። ንዓኻ ስምዑኒ፣ ናተይ ኣነ ዝብሎ ሓቂ እዩ ከይበልካ፣ እዚ ኣነ ተሓጒሰ ናይ ብሓቂ ማለት ቁሩብ ዘተ ኣብ መንጎ ክልተ ጀነሬሽን ፈጢሩ። እቲኦም ገሊኦም ብዕድመ ካባይ ዝዓብዩ ከዓ ይኾኑ፣ ኣብቲ ግዜ ጀብሃ ዝነበሩ ገለመለ ኣለዉ፣ ይሳተፉ እዮም። ኣብዚ ኣይመፁን እዮም፣ ግና ኣብቲ ናቶም እዚ ማለት፣ ኔው በልዎ፣ ገለ ሓሳዊ እዩ፣ ሻዕብያ እዩ፣ እዚ ኩሉ እቲ ፀገማት ኣብ ኤርትራ ዘሎ ነፍሶም እዮም ፈጢሮሞ ገለ ዝብል። ግና ሓንቲ ላ ዮሴፍ ሕጂ ኣብ መደምደምታ ክብል ዝደሊ፣ ኣነ ካብ ኩሉ ዘንበብክዎ ፀርፍታት ይኹን ገለ መሰሉ ኩሉ ሰብ ርእይቶ ክገልፅ ኣነ ይኣምነሉ ስለ ዝኾንኩ፣ ሓንቲ ክልተ ወይ ሰለስተ ዝኾኑ መንእሰይ ኣነ ኣይፈልጦምን እዮም። ግና በቲ ኣቀራርባ ናቶም ካብቲኦም ሓድሽ ወለዶ ኢለዎ። ኣነ ሓምዳን ኣይፈልጦን እዩ። ፖለቲከኛ ስለ ዝኾነ ክፃወት ይኽእል እዩ፣ ክሕሱ ይኽእል እዩ፣ ኩሉ ግና ሓንቲ ዘሰብኩላ እዚ ምስኡ ዘሎ ንሱን ገለመለ እዚኦም ሲ ወይ ከዓ ሕጂ ንሓምዳን ሲ ትኸሶ እንተኾንካ ምስ ወያነ ሰሪሑ ኣዲስ ኣበባ ከይዱ ምስቲ ጉባኤታት ዝግበር ዝነበረ ተሳቲፉ ወይ ምስ መለስ ዜናዊ ተራኺቡ ገለመለ ክትብል ኣይትኽእልን ኢኻ። ስለዚ ምስ ኤርትራውያን ይበኣስ ይተዓረቕ፣ ዋላ ሻዕብያ ይኹን ገለ እዚ ኣብ ሃገሩ ኣብቲ ዊዝን ኣብቲ ግዜልሻፍት ይበሃል ብጀርመን፣ ኣብቲ ሕብረተሰቡ ፍልሊ ከለዎ ምስዚኦም ይኸውን ኣንጻሮም ይኸውን እዚ ኣይኮነን። እዚ ሰብኣይ እዚ ምስኡ ዘሎ እዚኦም ሃገራውያን እዮም። በቲ ዝዕዘቦ ዘለኹ ኣነ በቲ ዓቕመይ እዚኦም ሲ ለውጢ ክመፅእ ኣለዎ ይብሉ። ንሕና ከዓ ጠለብና መንእሰይ ኣብዚ ዘለና ኩሉ ንሱ እንታይ ይበል ምስ መን ይሰርሕ ኣይግደሰሉን እዩ። ግና እዚኦም ሲ በቲ ኣነ ዝተረዳእኒ እዚ እኳ ሕጂ ሰለስተ ወይ ኣርባዕተ ዝኾኑ ምስ ኣንበብኩ ቅሳነት ረኺበ። እዚኦም ሲ ብዋጋ ሃገር ልእላውነት ሃገር ፃወታ የብሎምን ማለት እዩ። ኣብዚታት ኣይኸዱን እዮም። ስለዚ ተኣረሙ። ሕነኻ ክትፈዲ ኣከለ ፀሪፉ ንገለ ገይሩ እዚ ጆክ እዩ፣ ናይ ፖለቲክ እዩ። እሱ ከዓ ይፅረፍ እንድዩ ዘሎ። ሕጂ ክንፀርፎ ድሓና ንፀገም የብለን እዩ። ግና ሓንቲ ዘላ እዚኦም ኣነ ኣብ ሆርና ዝቐርብ ዘሎ ወይ ከዓ ኩሉ ዝከታተሎ ዘለኹ እዚኦም ሲ ዋላ ንሻዕብያ ወዲሶም በል ገለ በል ኩሉ ዝቕቡል እዩ ከም ርእይቶ። ግና ኢልዎ እዚኦም ልእላውነት ሃገር ካብኦም ንላዕሊ ዝከላኸለላ ሰብ የለን። እዚኣ ከዓ ሕጂ ንዓኻ ንስኻ ምሳና ብዙሕ ሎሚ ዘይኮነ 20 ዓመት ሓንሳብ ንሰርሕ ስለ ዝነበርና እዚኣ ሕጂ ካብኣ ንላዕሊ ማለት ፅበዮ የብለና። ስልጣን ኣይፅበ፣ ገንዘብ ኣይፅበ፣ ኩሉ ግዜና ተወፊና ንቕርቦ ዘለና እሳ እኳ ሕጂ ዘላ። ሕጂ ኣብኣ ከም መደምደምታ ከቕርባ ብዙሕ ሽማት ጠቒስና ሕጂ ሕማቕ ከዓ ኣይተዛረብናን። ባህልና ከዓ ኣይኮነን ማለት ብዛዕባ ሰብ ክተፅልም እዚ ሕማቕ እዩ ፅቡቕ ኣይበልናን። ፍታሕ ከምቲ ንስኻ ዝበልካዮ ብኤርትራውያን ክመፅእ ዓብዪ ተስፋ ዘሎ ንሱ እዩ። ካብኡ ወፃኢ ኣሜሪካ ትኹን ኢትዮጵያ ትኹን ጎረባብትና ይመነ ሕጂ ኩሉ ሻብ እቲ መኣረምታ ዝገብሮ ዘለኹ ተቀራርባ ናተይ ህዝቢ ትግራይ ሲ እዚ ኩሉ ማለት ፅልኢ ካባና ይኹን ካብቲኦም ዋላ ካብኦም ካብቲኦም ኣብ መርሕነት ዘለዉ ዝመፀ ንህዝቢ ኤርትርያ ሲ ኣይትንክፎን እዩ። ብሰላም ክንነብር ነብር ነና ክንነብር ኢና ከዓ ህዝቢ ኢትዮጵያ ከምኡ ኩሉ እቲ ኣብ ከባቢና ዘሎ ሓንቲ ዘላ ግና ሓደ ብሓገዝ ናይ ኣሜሪካ ናይ ኣውሮፓ ገለመለ ንዕኡ ተኣማሚንካ ለውጢ ከተምፅእ ትኽእል ኢኻ። ከምዚ ሕጂ ኣብ ዕራቅ መፅኡ እንድዩ፣ ኣብ ሊብያ መፅኡ እንድዩ፣ ኣበይ ኣለዉ ሕጂ እዚኦም? ሓገዝ ናይ ኣሜሪካ መርሕነት በፂሖም፣ ሰዳም ሑሴን ኣጥፊኦም፣ ቀዛፊ ኣጥፊኦም፣ ኣብ ኩሉ ዘሎ ግን ኣብ መጨረሽታ ግና እቲ ህዝቢ ተቐባልነት ስለ ዘይረኸበ ካብ ኣፍጋኒስታን ንሓዞ እዚ ካራዛይ ዝበሃል ዝነበረ ገለ መለ እዚ ናይ ኬንታኪ ሬስቶራንት ዘለዎ እኳ እዩ። ቆፂርካ ኣምፂኻ ኣብ ነፋሪት ከዓ ብናትካ ሴኩሪቲ ሓሊኻ ኣብኡ ኣብቲ ኮፍ ክተብሎ ትኽእል ኢኻ። እዚኣ ኣነ ዝብላ ኤርትራውያን ሲ ሓደ ለባም ይዛረብ ሰሚዐዮ ትማሊ። ወላ ንስኻ ተቕርቦ ዝነበርካ እቲ ካፓሲቲ ዓቕሚ ኣብ ኤርትራውያን ዘሎ ባዕልና ማለት ነናእሶ ኣለና ደኣ እምበር ካብቲ ከባቢና 10 ሻብ ወላ 100 ሻብ ካብኡ ዝሓይሽ እዩ። ምሁራት ይኹን ከምቲ ንስኻ ትገልፆ ዝነበርካ እቲ ኣብ ጀርመን ዘለውና ክኢላታት እዚኦም ስለ ዘየሳተፍናዮም ከምዘ ኣለዉ ትቆፅሮም እዮም። ሆዮ ሆዮ ዝብሉ ወይ ከዓ ኣብ ጓይላ ገለ ዝስዕስዑ ንሶም ከም ሃገራውያን ጌርካ ክተቕርቦም እዚ ሚዛን ናይ ኤርትራ ኣይኮነን። ክስዕስዕ መሰሉ እዩ፣ ኣኸባታት ክገብር መሰሉ እዩ። ግና እቲ ኣነ ሕጂ ኩሉ ሻብ መን ኢኻ ትብሎ ዝከረካ ብሓንሳብ ምሳና ነርካ ወላ ካሊእ ነይሩ ምሳይ መንገሻ ዶክተር ሓሪፉ ኣብቲ ሓኪም ነይሩ ዳንዮ መንገሻ። ዶክተር ዳንዮ፣ ያ፣ ያ። ዶክተር ዳንዮ ሓንቲ ቃል ንሱ ዘቕረባ ክሳብ ሎሚ ዝከራ። እዚ ኣነ ኢሉካ ብዛዕባ ህዝባዊ ግንባር ሲ እዚ ኩሉ ኣብዚ ደረጃ ዘብፅሓኒ እዚ ማለት ሰልፊ እዩ። ካብ ትምህርተይ ወዲኤ ካብ መልካ ትብሎ ካብ ግሪክ ኣብዚ ምስ በፀኹ ኢሉ ካስ ኢልካ ኦሪየንቴሽን የብለይን ማለት ኣነ ሙሉእ ለይቲ ክስዕስዕ ገለመለ ኣብኡ ኣሕልፎ ነይረ። ምስ ተጠርነፍኩ ጉዳይ ናይ ሃገረይ ምስ ፈለጥኩ ሰብ ኮይነ ኢሉካ። መጨረሽታ ከዓ ኣብቲ ፌስቲቫል እንተ ነርካ ክሻ ነይሩ ሽዑ ዝመርሖ። ሕጂ ቃል ኣላ ብትግርኛ ትበሃል፣ ኣብይ ኣሕመድ ጠሊሙና ይብሉ። ሙሽኪላ ተጠሊምና ዝበሃል ወይ ከዓ ማለት ኣሽኪዑና ገለ ዝበሃል ኣሎ። ዘይተፀበኽዎ ኢሉካ። ኣነ እቲ ናተይ ኣብ ሲሚናር እኳ እዩ ሕጂ ኣለኹ ኣብቲ ቪድዮታት። ተስፋ ናተይ ንሱ ብዕድመ ከዓ ዓመት ተሪፉኒ ኣሎ ክጣየስ። እቲኣ ተሪፋ ዘላ ገዛ ከዓ ቪላ ሰሪሐ እየ ብኣስመራ። እዚአን ተሪፈን ዘለዋ ኣብ ሃገረይ ኮይደ በቲ ዓቕሚ ይኸይድ ነይሩ ከዓ ኣስመራ። ኦፐሬሽን ዝገብር ሓደ ንሱ ሓላፊ ናይ ሆስፒታል እዩ ነይሩ። ኦበርሃውስ እንትበሃል ሪኢኻ ትሕቲኡ ዝሰርሑ ፀዓዱ ገለ 30 ዶክተር የምህር ከዓ ነይሩ። ካብ ኣፍሪቃ ዝመፁ ትሬነር ንሱ እካ እዩ። ዶክተር መንገሻ ክትብል ከለኻ ንዕኡ ኦፐሬሽን ክገብረልካ 6 ወርሒ ክትፅበ ኣለካ። ዓብይ ክኢላ እዩ። ተሪፈን ዘለዋ በቲ ዓቕሚ ናተይ ብዘይ ክፍሊት ኣብ ሃገረይ ተሓባበር ከዓ ከይድ ነይረ ገለ ኢሉካ። ግና ኢሉካ እዚ ከምዚ ዝርእዮ ዘለኹ ገዛ 10 ዓመት ገለ ሰሪሐ ክሳብ ሕጂ ኢልዎ ንስኻ ኩሉ ሻብ መኽነት ተምኽኒ ኢልዎ ባሎታት የብልናን ገለ መለ ዝብል ኢልዎ ኤሌክትሪክ እዚኣ ከዓ ሕካያ ፅቡቕቲ እያ። ባሎታት የብልናን ትብል። ኣነ እሞ ኢልዎ እንታይ ፀገም ኣሎ ባዕለይ ገዚኤ ባሎታት ዘይምፅእ። ንሕና ክንገዝእ ኣይትገድፉና፣ ንስኹም ክተምፅኡ ኣይትኽእሉን ኢኹም። ፀቕጢ ገይርሉ። ኣነ ኢልዎ በዚኣ ዝርእያ ዘለኹ እዚኣ ገዛ ሲ ከይተጠቀምኩላ ክመውት እየ ኢሉካ። ኣብዚ ከዓ ተሓሪፉ ዝከረካ ዘብዝኽማ። ዝክሮ፣ ዝክሮ፣ ዝክሮ። ሕጂ እዚኣ እንታይ ፈጢራ? እዚ ሕቶ እቲ ፀቕጢ ፈጢሩ ኣብቲ ሴሚናር ምሳሕ ምስ ተዓደምና ምሳና ነይሩ እቲ ሕጂ ሕቶታት ናይ ሳመር ታይም ፀሓይ ነይራ። ሕጂ እቲ ኣምባሳደር እቲኦም ዘእንግዱ ዝነበሩ ገለመለ ኣብቲ ቴንዳያ ካብዚ ሃሩር ኮይኑ ገለመለ እሞ ካልእ በቲ ፀሓይ ኣብ ፀሓይ ክኸፍ ዝነበረ ኣብዚ ሕጂ በቲ ሕጂ ፀቕጢ ዝነበሮ ማይ ኣምፅእና ክብል ነቲ ኣብኡ ትሕግዝ ዝነበረ እስኪ ባሎ ኣምፅእልና ኢልዎ። ሕጂ ኣነ እንታይ ኣሎ መስለካ፣ ሕጂ እቲ ሕቶታት ኣሎ ክተቕርቦ ከለኻ መልሲ ዘይትረኽበሉ። እዚ ኣነ ንስኻን ሕጂ እዚ ኩሉ ንማየጠሉ ዘለና ከምዚ ፀሊእና ገለ መልሲ ዘይኮነ፣ እዚ መንግስቲ እዚ ገለ 33 ዓመት ካባይ ንላዕሊ ካባኻ ንላዕሊ ብዙሓት ሃገሮም ዝፈትዉ እዚ ኢሉካ ብዘካ ግደፍ ንዓይሲ ኩሉ ኣብ ዓለምሲ ከም ኣቦን ኣደን ዝርእያ ግደፍ እያ እዩ። እዚ እኳ ሕጂ ኣባል ናቲ ሰልፊ ንዕኡ ማለት ኣገልግሎት ክረክብ ስለ ዘይከኣለ ኣብዚ ከዓ ሞይቱ ክሕግዝ ንሃገረይ እናበለ ቦታ ስለ ዘይረኸበ ኣብዚኣ ሞይቱ። እዚ እኳ ሕጂ እዚ ካብኡ ማለት ኣነ ሕጂ እዚ ኩሉ ንስኻ ንብረትካ ስራሕካ ገዲፍካ ገለ መለ ዓደይ ክምለስ እየ ገለ ኢልካ፣ እዚ ሕጂ እቲ ግዜ ሓሊፉ ከምኡ ክትብል። ኩላ ሰብ ሓላፍነት ኣሎካ ንስኻ፣ ኣነ ከዓ ሓላፍነት ኣሎ። ደቅና ኣለዉ፣ ደቂ ደቅና ኣለዉ። ንዕኦም ሕጂ ደርቢኻ ምእንቲ እዚ ጭርሖታት ዝወፅእ ዘሎ፣ እዚ በዓል ኣወል ስዒድ ዝብሎ ዘሎ፣ ንዕኡ ኣሚንካ ክትኸይድ እንተኾንካ ናትካ በደል እዩ። እታ ሓንቲ ዓድኻ ክትኸይድ እንተኾንካ፣ እቲ ሴኩሪቲ ዘይኮነስ፣ እቲ ኣብ ዓድኻ ክትመፅእ ከለኻ ማለት ኣሚንካ። ኣነ ሕጂ ዝገርመኒ ብዙሓት፣ ዮሴፍ፣ ንስኻ እንድዒ እቲ ተመክሮ ናትካ፣ ብዙሓት ኣለዉ ኣብ ጀርመን ኣነ ዝፈልጦም። ኣብ ኣስመራ ንራኸብ፣ ኣብ ባጽዕ ንራኸብ ነርና። ሓደ ኣብቲኣ ነፋሪት ንወስዳ ዝነበርና ሉፍትሃንዛ ብሓንሳብ ክስቀል ከሎ፣ ዱዓ ይበሃል ንሕና ብዓረብ ጸሎት፣ ኣልሓምዱሊላህ ይብሉ እቲኦም ብዓረብ ዝዛረቡ። ይሄ ደኣ ዋ ብሰላም ወፂእና። ዓድኻ እኮ፣ ካብ ዓድኻ ክትወፅእ ከለኻ፣ ኣብ ጀርመን ክትምለስ ከለኻ፣ ካብ መተሰቑረርካ ትኸይድ ናብቲ ዓዲ፣ ኣሰሪሕካ ዘለኻ ኮፍ ዘይትብል። ኣነ ሕጂ ገሪሙኒ፣ እቲ ሓደ ኣነ ሓቲተዮ፣ ኣበይ ትኸይድ ዘለኻ? ዋ፣ ጀርመን፣ ኣብ ጀርመን ክመፅእ ከሎ እቲ ዓይኑ እናፋጠጠ ነቲ ፖሊስ መስርዕ ከይሕሲ ንሰብ ቀዲሙ፣ ንምንታይ ኣብዚ ዘይዓድኻ? ዜግነት ናቶም ሒዝካ ስለ ዘለኻ፣ ኣኽብሮት ስለ ዘሎ፣ ሕጊ ስለ ዘሎ፣ ኣብ ዓዲ ማትካሲ ዘይፈራሕካ ሰብ ዓድኻ ትፈርሕ። እዚ እኳ ሕጂ እቲ ኣብ ዓዲ ትማሊ ምስ ሓደ ዛረብ ነረ፣ ዓድኻ ኣይትኽድ ኣይበሃልን እዩ። ዓዲ ክኸይድ ኩሉ ሰብ መሰል ኣለዎ። ግና እቲ ኣብ ዓዲ ዝኸዱ ክሕክዩኻ ከለዎ ትድንግፅ ኢኻ። ኣዲኡ ሓሚማ፣ ሓዉ ሓሚሙ፣ ንዖም ክሕግዝ ክኸይድ ከሎ፣ ኣፍካን ዓይንኻን ኩሉ ዓሚትካ ገለመለ 15 መዓልቲ ሰለል እናበልካ ካብ ገዛኻ ኣብቲ እንዳ ሻሂኻ ተጠንቂቕካ ምስ ሰብ፣ እዚ ናብራ ኣይኮነን። ዘይምኻድ ሓይሽ። ኤኒወይ፣ ድሓን ግዜና ከብለና የነውሓና ስለ ዘሎ፣ ካልእ መዓልቲ ክንዛረበሉ ኢና። እዚታት ማለት ሃገርካ ንክትከይድ ሲ ከፍርሓካ ዝግብኦ ነገራት ክህሉ ኣይግባእን እዩ። ተዛሪብካ ተባሂልካ ክትፈርሕ ሲ፣ ክንደይ ገበናት ገይሮም ከሆነ ኣትዮም ኣለዉ። ሕጂ ንሱ ይኮነ ዘዛርበና ዘሎ፣ ዘዛርብ ዘሎ ንኩሉ ኤርትራዊ ተማእክል ኤርትራ ክትፍጠር ኣለዋ። ንሓደ ትጥዕሞ ንሓደ ትኸፍኦ ክትከውን ሲ የብላን። መደምደምታ ዮሴፍ ሓወይ፣ እንታይ መስለካ? እንታይ ንስኻ ትብሎ ዘለኻ ለቦትኡ ኣሎ። ግና ሓንትላ መንግስቲ በደል እንተገይሩ ሓደ ክትኣስር ኣብ ኩሉ ዓለም ዘሎ እኮ እዩ። ግና እቲ ዘሎ ኣብዚ እንተተኣሲርካ ጠበቓ ክትወስድ ትኽእል። መሱ ማለት እኮ። ጠበቓ እንተዘይወሰድካ ኣኽባሪ ሕጊ ባዕሉ መፂኡ ማለት ይጣበቐልካ። ግና ኣብ ኤርትራ እቲኣ ዘላ ሕጂ ምእሳር ይኣስሩ እዮም ከም ሰቦም። ዋላ ዝኾነ ዋላ ሓደ ሓስዩልካ ክትእሰር ትኽእል ኢኻ። ግና ዳሕራይ እቲ ቀንዲ ኣብኡ ክትኣቱ ከለኻ መን እዩ ኣሲሩካ፣ ከመይ ጌርካ ትወፅእ የለን። እዚኣ ሕጂ እዚ ከይተለዓለ ሰብ ክተኣማመን ኢንቨስት ክገብር ኣብ ዓዲ ክምለስ ኣይክእልን እዩ። እዚኣ እኳ ሕጂ ጎዲላትና ዘላ። ምእሳር ሲ ሕጂ ኣይትእሰሩ፣ ዋላ ሓደ ክራይም ገይሩ በደል ገይሩ ኣንጻር እቲ ልእላውነት ሰሪሑ ገለ ኩሉ እዚ ቅቡል እዩ። ግና ሰብ ክትኣስር ከለኻ ሕጂ እቲኦም ብዙሓት ኣለዉ። ሕጂ ናይ ሎሚ ተኣሲሮም ዘይኮነስ ቅድሚ 20 ዓመት ተኣሲሮም ቦትኦም ዘይፍለጥ ሞይቶም ይኾኑ። መን ክነግር? ገሊኦም ከዓ ሞይቶም፣ ኣብ ገሊኦም ዕድል ዝረኸቡ ንስድሮኦም ቅበርዎ ተባሂሉ ግና ኣይትዛረቡ ተባሂሎም። ገሊኦም ከዓ ሕጂ ብዙሓት ኣለዉ ተጋደልቲ ዝነበሩ ብዘረባ ትሰምዑ ኢኻ፣ ግና ዘረጋግፀልካ ሰብ የለን። በዓል ሸሪቦ ሞይቶም ዝብሉኻ ኣለዉ፣ በዓል ዓብደላ ጃብር ሞይቶም ዝብል ኩሉ ሕካያታት፣ ዑመሮ ሞይቱ ዝበሃል ኩሉ ዝውረ ዘሎ ግና ሕጊ ዘለ እቲ ናይ ኣብ ዓለም ለኻዊ ዘሎ ሮድ ክሮስ ዝበሃል ገለመለ ከይዶም ከረጋግፁልካ ኣይኽእሉን እዮም። ስለዚ እዚ ዓገብ ክበሃል ኣለዎ ዝብሉ ከዓ ኣነ በይነ ዘይኮንኩ ኩሉ እዚ ክእረም ኣለዎ ኢልና ዳ እምበር ንሕና ካሊእ ተዛረብናዮ ነገር የለን። ኦኬ፣ ሽኩረን ኡስታዝ ዓብደልቃድር ሓምዳን፣ ሎማዓንቲ ዝሃብካና ነዊሕ መብርሂ። ኣብ ቀጻሊ ብሰላም የራኽበና ማለት እዩ። ክቡራት ተዓዘብትና፣ ብናይ ሎሚ ከዓ ዓጊብኩም ክትኮኑ ተስፋ ንገብር። ንሃናጺ ርእይቶኹም ብሰናይና ንቕበሎ። ኣብ ቀጻሊ ክሳዕ ንራኸብ ከዓ ደሓን ቀንዩ።